ኩሎም ኮፍ ኢሎም። ብርሃነ ኮፈል ከልኳ ንቕፅ ኢላ ኮፍ ኢላ። ብርሃነ ኮፈል ኮን እየ ዝብለኪ። ኣፅቅጥ። ሓወልቲ ኮይና። ኮፍ እንደበሊ። እታ ካልኣይቲ ኮፈል ክብላ ከለኹ ተኲራ ጠሚታትኒ። ምንእ ከይበለት፣ ሰም ከማን ኣየበለትን ዓይና። ኮፍ ደይ ትብሊ ምስ በልኳ፣ ሱቕ። ንቑረጻ እዚኣስ ገለ ኢልና ንቑርጻ። ልዕሊ ብርኪ ኢና ቆሪጽናያ። እታ ካልኣይቲ ኸኣ ቀልጢፉ ድይብ። ኣንቲባዮቲክ ታብና ገለ ታብና ቁረጾ ትብለኒ። ኣነ ይቆርጸኒ። ክልተ እግሩ ቁሩጽ ስጋብ ሕጂ የብልናን። ሓደ ካብኦምሲ እዛ ኢዱ ምንጥል ኢላሲ ቆርበትን ቁሩብ ጨዋዳ ሒዝዋ ጠልጠል እዩ። እታ ቴንዳ ጥቓ ኣቕዋር ነበሩ። ንሳቶም ኩሎም ኣብ ጉንዲ ተለዊጦም። ብሳላሶም ናይ መን ምዃኖም ካብታ ሊስታ ተቐቢልና ዘራገፍናዮም ናይ እንዳ 70 ምዃኖም ጥራይ ንፈልጥ እምበር ካልእ ዋላ ሓንቲ ንፈልጦ ነገር የለን። ኩሎም ጉንዲ እዮም ኮይኖም። ዝኸበርኩም ተኸታተልትና፣ ምስጉን ዘርኣየ ኣብ ኤርትራ ሚድያ ኔትወርክ ፈራዳይ ሾው መበል 17 ክፋል ኣብ ዝሓለፈ ሰሙን ተፈንያ ነይራ። ብዙሕ ርእይቶታት መጺኡና ኣሎ። ነቲ ርእይቶታትኩም ትንክፍ ትንክፍ ከነብሎ ኢና። ሕጂ ካብታ ደው ዝበልናላ፣ ፍስሃየ ወልደገብርኤል፣ ዶክተር ተኸስተ ፍቓዱ ኣብታ ኩጀት ተጋደልቲ ምስ ረኣዩ ኣብኣ ደይቦም ባጽዕ ከም ዘይተታሕዘት ፈሊጦም። ባጽዕ ኣይተታሕዘትን ትብል ምስ ሰምዐ እዩ፣ ፍስሃየ ወልደገብርኤል ሰባብ ከተማ ኢሉ። ዶክተር ተኸስተ፣ ሰባብ ከተማ ርዱእ እዩ። 1977 ባጽዕ ክንኣቱ ኣብ ስጋለት ቀጣን ምስ በጻሕና፣ ሰሊና፣ ጉዳይ ሰሊና፣ መሕለፊ ምስ ተሳእነ፣ ተመሊስና፣ ምዝላቕ ጌርና። ሕጂ ንዕኡ ኣብ ግምት ብምእታው እዩ ኸኣ፣ ብሓንቲ ሓጻር ዘረባ፣ ስዉእ ፍስሃየ ወልደገብርኤል ሰባብ ከተማ ኢሉ። ክልቴኹም ኣብ ሓደ እዋን፣ ኣብ ክልቲኡ እዋናት ኣብ ሓደ ቦታ ነይርኩም። 1977፣ እንደገና 1990 ሕጂ ንመጽእ ኣለና። ነዚኤን ክልቲኤን ከተማ ባጽዕ ንምሓዝ፣ ሕጂ እውን ካልእ ጽንኩር ኩነታት ተፈጢሩ መሰናኽል ከየጋጥም እሞ ከይነዝልቕ ዝብል ስግኣት ድዩ ነይሩ? ከምኡ ኣይተረዳእክዎን ኣነ። እቲ ናተይ መረዳእታ እንታይ ነይሩ? ፍስሃየ ከምኡ ምሰለሲ፣ ዋላ ክልቴና ሓደ ስምዒት፣ ሓደ ራእያታት ነይርና ክኸውን ይኽእል እዩ። ከመይ ተረዲእዎ እሱ እውን ናተይ መረዳእታ ነይርኒ። ግን እቲ ቅድሚ ኩሉ እታ ሰባብ ከተማ ምባሉሲ ተሰማዓኒ ስምዒት ኣነ ቀዳማይ ነገር እቲ ናይ 77 ዝነበረ ጽንኩር ኩነታት ንባጽዕ ንምሓዝ ዘጋጠመና ብድሆታት እሱ እዩ ብሓንጎለይ መጺኡ። ናይ ሳሊና መጺኡ፣ ናይ ስጋለት ቀጣን ሽግራት ነበረ መጺኡ። ጸኒሑ ከኣ ናይቲ ክላይመት፣ ካብቲ ምድንጓይና ክላይመት፣ እቲ ክላይመት እናመረረ ብምኻዱ ዘምጻልና ሳዕቤናት፣ እዚ ኩሉ እዩ ኣብ ኣእምሮይ መጺኡ። ካልኣይ እውን እንድሕሪ ተናዊሑ ግዜ፣ ልክዕ ከም ናይ 77 ዶ ኾን ኣጋጥመና ዓበይቲ ብድሆታት። እወ። ንኣብነት 77 ሲ ደብዳብ ብመራኽብ ነይሩ ካብ ባሕሪ። ንኸምኡ ከ ድልዋት ዲና? እቲ ደብዳብ ተቓውሞታት ካብ ባሕሪ ዝመጸና በተን ዓበይቲ መራኽብ ናይ 77 ነበረ፣ እዚ እውን ብሓንሳብ ዝመጸ እዩ። ልዕሊ ኩሉ ከኣኒ እቲ ከቢድ መስዋእቲ ዝኸፈልናዮ፣ ኣብ 77 ኣብ ዒላ ገመድ ስለ ዝነበርኩ፣ ባጽዕ እውን ምስ ፍስሃየ ሓደ እዋን ብሓንሳብ ኣቲና ደብዳብ ስለ ዘጋጠመና፣ እዚ ኩሉ ተደማሚሩ ኣብ ኣእምሮይ መጺኡ። ንፍስሃየ እውን ልክዕ ከምኡ ተሰምዖ እዩ ዝስምዓኒ፣ ተረዲእኒ። ምኽንያቱ ሓላፊ ናይቲ ክፍሊ ስለ ዝነበረ፣ ኩሉ ግዜ ዒላ ገመድ ይመጽእ ነይሩ፣ ባጽዕ ይኸይድ ነይሩ፣ ዋላ ድፋዓት ክርኢ እውን ሓደ ሓደ ግዜ ናብቶም ኣዘዝቲ ዝነበሩ እውን መላለስ ነይሩ እዩ። ሕጂ ከምኡ ስለ ዝነበረ፣ እዚ ብሓንሳብ ሳይ ክልቴናስ ኣብ ሓደ ስምዒት ነርና እብል፣ ግን እሱ እታ ቃል ብስምዒት ኢልዋ። ኣውጺዋ። ብስምዒት ኢልዋ። ሕጂ ብድሕሪኡ እውን ካልእ ተዘክሮ እውን እንታይ እዩ? ደብዳብ ካብ እንታይ ሽሙ እውን ሓደ እዋን ኣጋጢሙና እዩ። ካብ መርከብ ኣብ 77። እሱ ኸኣ እንታይ እዩ? ሓደ እዋን መጽእ ምሸት እሞ ኣታ እዘን ናይ ቦጦሎንቲ ሕክምናታት ኣብ ፈቐዶ ትሕቲ ቢንቶታት ዘለዋሲ እቲ ሽግራት እስከ ንርኣዮ ብሓንሳብ ከድና ኢሉኒ። ብሓንሳብ ከድና ማለት እዩ። ሽዑ ትኽ ኢልና ኣብ ከባቢ እንኩሉ ከይበጻሕና ኣብቲ ከባቢ ኣብኡ ጠጠው ኣብልና ገለ ክልተ ተጋደልቲ ዳሕራይ ተማልኡና ብልና። ሰናዱ ከዓ ጽዒኖም እዮም፣ ሒዞም እዮም። ናበይ ኢኹም ንብሎም፣ ንውሽጢ ክንከይድ ስለ ዝኾንና ንድፋዕ ሲ ተማልኡና በሉ ተሰቐሉ ንብሎም፣ ዝጸዕንዎ እቲ ሰናዱቕ ንብገስ ማለት እዩ። ሕንጥብሎ ምስ በጻሕና እሞ ዕቑባይ ኣብኡ ነይሩ፣ ሕጂ ናይ እንዳ 70 ሓኪም ቦጠልን ዳሕራይ ሓኪም ናይ ብሪገድ ኮይኑ ማለት እዩ። ግን ሽዑ ናይ ቦጠልን ብቦጠልንታት ደረጃ እዩ ነይሩ። ኣላጊስና ኣብኡ ርኢናዮ። እሞ ኣብዚ እስከ ንወርድ ገለ ኢሎምና። ቁሩብ ንሕናስ ከነቕርበኩም። ምኽንያቱ ስጋብ ሲነማ ኣይዳ ገጽናሲ ክንጽጋዕ ንኽእል ነርና። ምኽንያቱ እቲ ድፋዓትና ኣብኡ እዩ ነይሩ። ንሳሊና ብኡ ገይሩ ቅጽል፣ በቲ ከዓኒ ኩትሚያ ገይሩ ንመን ሽሙ ንሕርጊጎ ገጽ እዩ ዝኸይድ ነይሩ። ስለዚ ቁሩብ ከነጸግዖም ኢልና ንኸይድ። ሕጂ ብቲ ነዊሕ መንገዲ ናይ ዕዳጋ ከለና ንሲነማ ኣይዳ ገጽና እናቐረብና ክንከይድ ከለና መርከብ ንሪኣ ነርና። ኣብቲ ከምቲ ተጋደልቲ ዝብልዎስ ንእሽቶ ከተማ ትመስል ኢሎም ገሊኦም ገጽፎ፣ ገሊኦም ከዓ ንእሽቶ ደሴት ኢሎም እዮም ሽዑ ዝገልጽዎ ነይሮም። ሕጂ ቀስ ኢልና ሞተር ስታይ ጌርና ማለት መብራህቲ ኣጥፊእና ኢና ንኸይድ ነርና። ዳሕራይ ሃንደበት ገበል ገምበል ይውላዕ። ገምበል ተዳጊሙ ስታይ ይኸውን ሙሉእ ዕዳጋ እበርህ ማለት እዩ። ሽዑ ደብዳብ ይጅመር፣ ከቢድ ደብዳብ። ሽዑ እቶም ደቂ ሰንቢዶም ለኪምናኩም ዶ ኢሎም በቃ ውረዱ ገለመታት ይብልና። ወሪድና በቲ ደንደስ ናይ ኤርፖርት ገጹ ኣብኡ ወሪድና ስታይ ንገብር ማለት እዩ። እቲ ዝገረመና ካብ ኩሉ ሽዑ ሲ ክንኣቱ ከለናስ ገባር ከዓ እንቀሳቐሱ ነበርቲ ምጽዋዕሲ ብለይቲ ገሊኦም ወፁ ገሊኦም ኣቱ ከዓ ርኢና። እሳቶም ከዓ በጥ ኢሎም ስቲ ኢሎም ኣብቲ መሬት ክኸዱ ጸኒሖም ስቲ ኢሎም። ንሕና ኣብኡ ስታይ ጌርና ደብዲባ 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 ገምበል ከዓ ጸጸኒሓ ስታይ ትገብር። ሕጂ ካብታ መርከብ እዩ ኩሉ ኮይኑ ተሰሚዕና ንሕና። ግን ካብቲ ወደብ እውን ካብቲ ውሽጢ ወደብ እውን ነይሩ ክኸውን ይኽእል እዩ። ዳሕራይ ዝግ ምሰለ በቃ ከነውርዶ ካብዚ ክንምለስ ደሓን ብጾትና ጸዊዕና ተሰኪምና ክንወስዶ ኢና ኢሎምና። ተመለሱ ንስኹም ኢሎምና። ካብኡ ተመሊስና ማለት እዩ። ግን ሲነማ ኣይዳ ቀሪብና ነርና። ሕጂ ካብኣ ንምለስ ማለት እዩ። ሕጂ ንዕቑባይ ክንምለሰካ ኢና ኢልና ኢና ከድና። ምስ ተመለስና መዓት ውጉኣት ጸንሑና። መዓት ውጉኣት። ከቢድ መውጋእቲ ከዓኒ። ኣበይ ተወጊኦም? በቃ ኣብዚ ሕጂ ዝነበረ ተኹሲ ኢሉና። ሓደ ካብኦምሲ እዛ ኢዱ ምንጥል ኢላሲ ቆርበትን ቁሩብ ጭዋዳ ሒዝዋ ጠልጠል ኢላ። ብተርኒኬ ክኣስርዎ ገለመታት ጸኒሖምና። እሞ እንታይ ክንሕግዘኩም ኢልና፣ ደሓን ንሕና ንኹላ ኢና። ግን እዞም ውጉኣት ማኪና ገርና ዒላ ገመድ ስታ ክንገብሮም ኢና ኢሎምና። ብኸምኡ ሕጂ መንገድና ቀጺልና ንመን ሽሙ ተመሊስና ማለት እዩ ዒላ ገመድ። ግን እተን ቦጠልታት ርኢና ኢና፣ ኣብ ቢንቶ ነበራ፣ ዋላ እታ ውሽጢ ነበረት። ሕጂ እታ ናይ ዕቑባ እያ። ኣብ ሕንጥብሎ ሲ ዳርጋ ውሽጢ እዩ። ከምዚ ነይሩ። እዋ፣ ፈጻኢታት እዩ ተዘኪርና። ኣብ ኣእምሮና ዝመጸ ካልእ ጽንኩር ኩነታት ናይ ዕዳጋ ገለመታት ነበረ። ህዝቢ ሽዕኡ ስታይ ዝኾነ ናይ 77 ደብዲቡ መዓት ኣብ መን ሽሙ ኣብ ቅዱስ ሚካኤል እንታይ ሽሙ ተዓቑቡ ቤተ ክርስቲያን ግባር ኣብኡ ብከቢድ ብረት ጨፍጪፎም፣ ብኣየር ጨፍጪፎም መዓት ተሰዊኦምና እዮም። ኣብ ዒላ ገመድ እዚ ቅድም ጠቒስና ኢና። ዶክተር ተኸስተ፣ እዚ ናትካ መጽሓፍ ኣሎ ብዓቢኡ። ብዙሕ ግዜ እውን ዓመት ዓመት ክመጽእ እንከሎ ከመይ ጌራ ባጽዕ ተታሒዛ፣ ነቲ ዝነበረ ጉዕዞ፣ እቲ ወታደራዊ ጽንኩርነት ብዙሕ ግዜ ብላዕለዎት ሓለፍቲ፣ ብተጋደልቲ ብተደጋጋሚ ይዝረብ እዩ። እዚ ናትካ ትረኻ ፍሉይ ዝገብሮ ነገር ከኣ ኣሎ። ንስኻ ከም ሓደ ናይ ኲናት ሓኪም፣ ወር ሰርጀን፣ ኣብኡ ኣቲኻ ነቲ ንክልቲኡ መንገዲ ኢኻ ትሪኦ ዘለኻ። እቲ ወታደራዊ መንገዲ ናበይ ገጹ ይኸይድ ኣሎ፣ ከምዚ ሕጂ ክትገልጾ ዝጸናሕካ ናይቲ ህዝቢ ምንቅስቃስ ከመይ ነይሩ፣ እቲ ሓፈሻዊ ኩነታት ስእሊ ትህበና ኣለኻ። ሕጂ ንሱ እዩ ካብቲ መጽሓፍካን እዚ ትረኻና ካብቲ መጽሓፍካ ኣዝዩ ፍሉይ ምዃኑን ዝያዳ ከም ዝመሰጦምን እውን ዝበዝሕ ግዜ ዝዛረብሉ ዘለዉ። ሕጂ ንስኻ ሓበሬታ ክትረክብ እንከለኻ ኣብቲ ግዜ እቲ መብዛሕትኡ ግዜ ትረኽቦ ዝነበርካ ሓበሬታ ካብ ውግኣት እዩ። እቲ ምንቅስቃስና ንባጽዕ ገጹ በቲ ንሳቶም ዝህቡኻ ዝነበሩ ሓበሬታስ እንታይ ስእሊ ኣሕዲርካ ሽዑ? ሰራዊትና በየን በየን ይኸይድ ኣሎሲ እንታይ ስእሊ ኣሕዲርካ? እቲ ስእሊ እስኪ ንዑ ክትገልጸለይ። ሕጂ እቲ ናይ ኩሉ ግዜ ሓደ ክንርድኦ ዘለና እንታይ እዩ? ውግእን ውግኣትን ብሓንሳብ እዩ ዝኸይድ። እወ። ሕጂ ብዛዕባ ውግኣት ክትኣልዮም ከለኻሲ ኣበይ ተወጊኦም? እንታይ ነይሩ እቲ ኩነታት? ጽንካረ ናቱ፣ ብድሆታት ናቱ ሲ ኩሉ ግዜ ተኣሳሲሩ እዩ ዝኸይድ። እሱ ስለ ዝኾነ ሲ ሕክምና ጥራይ ኣይኮነን ነድብ፣ ገሊኦም ከምኡ ዝርድኦም ኣሎ። እቲ ብደገ ኮይኑ ስታይ ዝገብር እቲ ምእላይ ውግኣት ጥራይ ነተኩር እዩ ዝመስሎም። ግን ከምኡ ኣይኮነን። ማዕረ ማዕረ እዩ ዝኸይድ። እቲ ውግእ እንታይ ይመስል? እንታይ ብድሆታት ኣለዎ? እንታይ ዓይነት ብረት ከይተረፈ ክትፈልጥ ኣለካ። ድሕሪ ወር ሰርጀን ኮንካ ወይ ድማ ናይ መጥባሕቲ፣ ናይ ኩናት መጥባሕቲ ተካይድ እንድሕር ኮንካ፣ ዓይነት ብረት ከይተረፈ፣ ብድሆታት ነበረ። እዚታት ኩሉ ስታይ ስለ ተተኣሳስሮ፣ ውግኣት ምስ መፁ ኩሉ ነገር ኢኻ ትሓቶም። ካብኡ ከዓ ሙሉእ መረዳእታ ናይቲ ኩነታት ኣለካ። ስለዚ ብከምዚ ኢና ንኸይድ። ብከምዚ ክትከዱ ከለኹም ሽዑ ንሕና ንባፅዕ ንግስግስ ኣለና። ብድሕሪት ከዓ እቲ ሓይሊ ሕክምና፣ መጓዓዝያ፣ ኩሉ ስንቂ ብድሕሪት ከዓ ምስቲ ገስጋስ እዩ ዝኸይድ። ብድሕሪት እንዳተገስገሰ እዩ ዝኸይድ ዘሎ። ሕጂ እቲ ተሓሓዛ በዓል ሕንጡምኖ፣ ሕርጊጎ፣ ሳሊና ናብኡ ገፁ ዝፅጋዕ ዝነበረ ሰራዊት ኣብ ከመይ ዝኣምሰለ ኩነታት እዩ ነይሩ ንስኻትኩም ኣብኡ ክትበፅሑ ከለኹም? ሕጂ ኣብታ ግዜ እቲኣ እታ ዕለት 10፣ ዕለት 10 ትኽ ኢልና ድሕሪ እታ ታባ ስታይ ምግባርና ሕንጡምሎ ኢና ኣቲና። ኣነ፣ ፍስሃየ ወልደገብርኤል፣ ወዲ ዓንዱ፣ ካልኦት እውን ክልተ ነይሮምና፣ ክዝክሮም ኣይክእልን እየ። ምክንያቱ ወይ መራሕቲ ማኪና ናታቶም እዮም ወይ ድማ ተማሉና ዝበልዎም ክኾኑ ይኽእሉ እዮም። ሕንጡምሎ ምስ በጻሕና ትኽ ኢልና ናብታ ስታይ ኢና ደይብና ማለት እዩ። ናብታ ታባ መእዘዚ። ኣብኡ ፊሊጶስ እዩ ነይሩ። ሕጂ ጀነራል ፊሊጶስ። ሕጂ ክንረኽቦ ኢልና እናደየብና ከለና ተስተውዓልናሉ እቲ ከባቢ ሙሉእ ዕዳጋ ትነድድ እያ ነይራ። ሙሉእ ዕዳጋ ብርሃን፣ ዋላ ገዛውቲ ረኣየካ፣ ገለ ረኣየካ። ዳሕራይ ላዕልን ታሕትን ከዓ ናይ ተጋደልቲ ኣብ ሕንጡብሎ፣ ሕንጡብሎ ሲ ኩላህና ክርድኣና ብሎኮ እያ፣ ንባፅዕ መእተዊ። ስለዚ ኣብኡ ላዕልን ታሕትን እብሉ። ዳሕራይ ሚካኤል ፍስሃየ ማዕዶ ንሪኦ ላዕልን ታሕትን ክብል። ከማን ርኢናዮም ላዕልን ታሕትን ክብሉ ንድይብ ማለት እዩ። ኣብ ላዕሊ ምስ ደየብና ሕጂ ፊሊጶስ ክንረኸቦ ኢሎም ስታይ ምስ ተጸጋዕና ሓደ ሰብ ንዓይ ጠጠው ብለኒ ንዕልል ገለ ብዛዕባ እቲ ኩነታት ማለት እዩ። ንሳቶም ድሮ ረኺቦሞ ሓደ ሓደ ነገራት ተረዳዲኦም ፍስሃየ መጺሲ ገና እዩ እቲ ኩነታት። መጸሲ ተታሕዘትን ዕዳጋ ጥራይ ተታሒዛ ደላ። እዚ ትሪኦ ዘለኻ ኩነታት ከዓ ገና ዕዳጋሲ ትነድድ እያ ደላ። ስለዚ ሲ ኣብዚ ኮይንና ኮንካ ትገብሮ ነገር የለን። ቦታኻ ተመሊስካ ሰም ውጉኣት ምእላይ ይሓይሽ ዝብል ርእይቶ በኒ። ስለዚ ገና ምዃኑ ተረዲእ ኣነ ሕጂ እቲ ዝነበረና መደብ ገድፎ። ኣነ እንታይ ሓሲበ ነይረ? ከምቲ ቅድሚ ሕጂ ኣብ ከተማታት ሕዝ ምስ ኣበልናየን ገለ ቦታ ሒዝና ውጉኣትና ኣብኡ ንኣልዮም፣ ካብ ኣውፂእና ኣብ ካሊእ ንኣልዮም፣ ኣብኡ ንኣልዮም ኢለ እየ ሓሲበ መፅየ። ግን ገና ምዃኑ ምስ ተረድኩ ተኺለ ናብ ቦታኻ ተመለስ ስለ ዝበልኒ እንደገና ክምለስ ተበጊሰ። ሕጂ ስጋብ ንብገስ ዕዳጋ ኣጸቢቐ ርእየ ማዕዶ ማለት እዩ። በዓል ሚካኤል እንታይ ገብሩ ነይሮም፣ ካልኦት ተጋደልቲ ዘውፅዎ ንብረት ካብኡ ካብቲ ነድድ ነበረ ገለ ርእየዮ። ዳሕራይ ተበጊሰ፣ ንጋሕቴላይ ተበጊሰ። ልክዕ፣ ጽቡቕ ኣለኻ። ሕጂ ኣነ እንታይ ደልየ፣ ልክዕ ኣለኻ፣ ኣምጺኻዮ ኣለኻ። እተን ኩሉ ግዜ ከም ዝግለጸልና፣ ከም ንሪኦ፣ ብፍላይ ኣብ ኩነታት ፈንቅል ክቀራረብ እንከሎ፣ እቲ ናይ መጥቃዕትታት በቲ ወተሃደራዊ መስመራት፣ በቲ ናይ ካርታ፣ ከምኡ ናይ ቅዲ ሑጻ ብገለ እንዳገበሩ እዞም ዝተፈላለዩ ወተሃደራውያን ሓለፍቲ ይገልጹልና እዮም። ንዝበልኩኻ ግን እቲ ትረኻ ዝልወጥ ዘሎ፣ ናትካ ክትልውጦ ከለኻ ምስ ናይ ሕክምና ኣተኣሳሲርካ፣ ብሕክምና ከኣ ከምዚ ንስኻ ከም ሓደ ጋዜጠኛ እውን ዓይነት፣ ከም ጸሓፋይ እውን ዓይነት ኢኻ ኣብዚ ትረኻ ዘለኻ። ንሱ ኢኻ ዝያዳ ዝምስጥ። ሕጂ ንስኻትኩም ምስ በዓል ፍስሃየ ከምኡ ተረዲእኩም የለን። ከምቲ ናይ ከረን ክትጽጋዕ ኣይትኽእልን ኢኻ። ከም ናይ በዓል ደቀምሓረ ከለጋ ክትጽጋዕ ኣይትኽእልን ኢኻ። ምኽንያቱ ኣይተታሕዘትን ኣላ እታ ከተማ። ወላ እንተትተሓዙ እውን ኣብቲ ቀንዲ ሆስፒታላት ክትኣትዉ ኣይኮንኩምን፣ ምኽንያቱ ቃልዕ ክኸውን እዩ፣ ፈልጦ እዩ ጸላኢ። ስለዚ ንቢቢሰስ ክትምለስ፣ ብጋሕቴላይ ጌርካ ንቢቢሰስ ክትምለስ ኢኻ። ሕጂ እቲ ግስግስ ዝነበረ ሓይሊ፣ በዚ እሪኦ ኣለኹ ሰራዊት ንግስግስ ኣለና። በቲ ናባና ገጹ ዝግስግስ ዝነበረ እቲ ሕክምና ኸ ከም ሰራዊት ካበይ ናበይ ተበጊሱ? ንምሳሌ በዓል 16 ገለ ዝበሃሉ ገለ ነይሮም። ንሳቶም ኣበይናይ ኩነታት እዮም ነይሮም? ይጽግዑ ድዮም ነይሮም? እቲ ሰራዊት እንድሕር ኮንካ፣ ሓደ እቲ 16 ኣብ ከባቢ ማይ ውዑይ ሒዙ ንመን ሽሙ እዩ ሓይሉ ነይሩ? ንጊንዳዕ እዩ። 85 ከምኡ እቲ ቀንዲ ሓይልታት ማለት እዩ። እንዳ 70 ምስ ብሪጌድ 46 ናይ 96 ግን ብባጽዕ ይኸዱ ነይሮም። ከምኡ እውን መካናይዝድ ኣሃዱታት ናህና፣ ምስ እንዳ 70 ዝንቀሳቐስ ነበረ መካናይዝድ ኣሃዱ ሓያል ነይሩ። ስለዚ ኣብታ ግዜ እቲኣ በዓል በረኒ ገይሮም ንመን ሽሙ እዮም ዝኣትዉ ነይሮም። እቲ ቀንዲ ዝኣተወ ግን ካብ ዶጋሊ እናኸብከቦን ጸላኢ ዕዳጋ ኣብጺሕዎ እዩ። እታ ቀንዲ እዚኣ እታ ናይ ዕለት 10 እያ ተታሒዛ ባጽዕ ዝብል ብድምፂ ሓፋሽ ሰማዕና ኣላ። ግን እቲ ብኢምበረሚን ዝነበረ ገና እዩ ነይሩ። ገና እዩ ነይሩ። መካናይዝድ ኣሃዱታት ናይ እንዳ 70 ክፍለ ሰራዊት ዝግስግስ ዝነበረ ገና ዕለት 10 ኣይኣተወን ነይሩ። ሕጂ ዕለት 11፣ 10፣ ስለዚ እሱ ዳሕራይ ክንመጾ ንኽእል ኢና። ኣነ ግን ንቢሰስ ተመሊሰ ክምለስ ከለኹ እንታይ ኣጋጢሙኒ ተተንክፍኩ ሓይሽ መስለኒ። እወ፣ እሱ እንደ ዝብል ዘለኹ፣ ንሕና በቲ ወተሃደራዊ ሓይሊ ትጥቀሉ ዘሎ እንዳ 70፣ እንዳ 85፣ እንዳ ገለ እንዳበልካ ብምልኡ ትገልጾ ኣለኻ። እቲ ናትኩም ሓይሊ፣ ሕክምና ሓይሊ ከመይ እዩ ዝጽጋዕ ነይሩ? ንባጽዕሲ ብኸመይ እዩ ዝመጽእ ነይሩ? እወ፣ ሕጂ እሱ ኣብቲ ጎላጉል ተን መጥባሕታታት ሓሙሽተ ነይረን ኢልና ቅድሚ ሕጂ ጠቒስናየን ነርና። ሓሙሽተ። ክልተ ናህና ካብ ሒዝና ዝወረድና ከምቲ ሕጃ ተወሳኺ ተደራቢ ማለት እዩ። እተን ክፍለ ሰራዊት ከ ነናተን ነይርወን። እንዳ 61 ናቶም ነይሮም፣ 85 ናቶም ነይሮም፣ እንዳ 70 ኸ ክልተ ነይሮም። ሓደ ሚንኣብ ነይሩ፣ ዶክተር ሚንኣብ፣ ሓደ ኸዓ ብርሃነ ደብሩ። እዚኣተን ነይረን ኣብኡ በቦተን ሒዘን። ሕጂ ዶክተር ዓንዳት ናይ 61 እዩ። 85 ኢዮብ ኣዘርያ እዩ። እዘን ክልተ ዝጠቐስኩም ሚንኣብን መን ሽሙን ከዓኒ ናይ እንዳ 70 እዮም። እዚኣተን ኣብቲ ጎልጎል፣ ንሕና ኸዓ ብድሕሪት ማለት ናታቶም ተቐበልቲ ኮይንና ኣብ ማይ ኦልዮን ማይ ላባን ኢና መደብ ገርና። ሕጂ ክምለስ ከለኹ ናብኡ ናብ ተመለስ ምስ ተባሃልኩ፣ እቲ ኩነታት ክንምለስ ከለና ከምቲ ክንወርድ ከለና ኣይነበረን ሽግር። እቲ ከቢድ ብረት ትኮስ ነበረ፣ ብልዕሌና ዝሓልፍ ነበረ ዝሒሉ፣ እቲ ጎላጉል ነበረ ተኹሲ፣ ኣብ ከባቢ ድግድግታ እውን ዝሒሉ። ስለዚ ዳርጋ ደሓን ኣቲና ንመንሽም ብዙሕ ኣይተጸገምናን ንጋሕቴላይ። ኣብ ጋሕቴላይ ቁሩብ ተዳናጒና ስጋብ ዝብገሱ ገለ መልታት ሕጂ ብሃታታ ንበገስ ኢልና ንቢሰስ ተበጊስና። ቀብሪ ዋርሕ ክበጽሓልና ወጊሕና። ሽዑ ኣየር መጽየን። ኣየር መጽየን፣ መጽየን ኢልና ጠጠው ንብል። ቅድሚኡ መዓልታት መጻዊን ነይረን እየን። ግን ዘንብየን ንኣፍዓበት ገጸን ንኸዳ ምለሳ። ኸዳ ምለሳ እየን ነይረን። ግመ እውን ሓውሲ ግመ ስለ ዝነበረ፣ ብዙሕ ክሪኣ ዝኽእል ኣይመስለናን። ደሓን እዩ ነይሩ ሽዑ። እታ ንግሆ እዚኣ ቀብሪ ወቕቲ ከለና ግን ደብዳብ ጀሚረን። ሓንሳብ ዘይረን ብርቱዕ ደብዳብ። ዳሕራይ እንታይ ደኣ ነይሩ እዚ ብርቱዕ ደብዳብ? ቢሰስ ድብደብ ኣሎ ኢልና። ደብዲበን፣ ደብዲበን ተመሊሰን። እቲ ደብዳብ ከዓ ብርቱዕ እዩ ነይሩ። ሰብ እንታይ ዓይነት ብረት ምዃኑ ከማን ክንግምግም ኣይከኣልናን። ዳሕራይ እሞ ክንብገስ ገለ ምሰልና እንደገና ከዓ መጻ ማለት እዩ። እተን ነፈርቲ። እወ። ሕጂ ረፍድ ኣጸቢቑ ረፍድ። ዳሕራይ ስጋብ ሰዓት ፍርቂ መዓልቲ፣ ስጋብ ሰዓት 1 ሰ በቃ ዘንቀሳቐስ ኣይነበረ። ዳሕራይ እሞ ኩነታት ክንፈልጥ ገለ ተልና፣ እቶም ኣብኡ ዘለዉ ሓከይም ከዓ ንሪኦ ኣለና፣ ክልተ መጥባሕቲ ኣሃዱ ኣሎ። ስለዚ ንሳቶም እውን ኣለዉ። ዳሕራይ ከድና። ምስ ከድና፣ ከምቲ ቅድሚ ሕጂ ጠቒሰ ነበርኩ፣ ማይ ላባ እንዳ 70 ስለ ዝገደፎ፣ እንዳ 70 እንዳ መጥባሕቲ ኣሃዱ ነይራ። እወ፣ እወ። ኣርክቡ ምስ ተባህሉ ገዲፎማ ከይዶም። ንሕና ኣብኣ እታ ካልኣይቲ መጥባሕቲ ኣሃዱ ኮፍ ከነብላ ዕለት 10 ድሕሪ ቀትሪ ጀሚርና ማለት እዩ። ንዓ ሰለስተ ቴንዳ፣ ሓንቲ ናይ OR፣ ካልእ እቲ ዓበይቲ ትሕቲ ዓላ ዘሎ ጽላላት ኩሉ ተጸሪጉ መቐበል ውጉኣት ማለት እዩ። ምክንያቱ ማይ ኦልዮ ኦረዲ ጻዕቂ ነይርዎ። ማይ ኦልዮ ነበረ እቲ መጥባሕቲ ኣሃዱ። ሕጂ እዚኣ ኣዳልዮማ፣ ኣነ ከዓ ምስኦም ክሰርሕ እቲ መደብ ነይሩ። ዳሕራይ ምጽእ ተልኩ ዋላ ሓደ እንታይ ሽሙ ዘይብሉ። ተሓተትኩም ኣብኡ እቲ ከባቢ ክልተ ተጋደልቲ ስታይ ጸም ተደብዲቡ ኩሉ መዓት መስዋእትን መዓት ስታይን ይጋጢምዎም። ዘይረ ርኤ ሽዑ ዋላ ሓደ ናህና ኣባልካ ኣይነበረን። እታ ቴንዳ ናይ OR ነበረት፣ ኣብዚኣ ክትትከል ድበልናያ። እሳ በቃ ከምዚ ሓሙኽሽቲ ዝነስነስካላ እታ ተተኺላትላ ነበረ። ከምኣ ተደይኮነ ኣሰር ዝበሃል ኣይነበራ። እቲ ድራማት ናይቲ OR ኩሉ ፋሕ ኢሉ፣ ኮርሰቱ ደሎ ገለ ደሎ ኣብቲ ካውሕ፣ እቲ ከባቢ። እቲ ድራም ስቴንለስ ስቲል እዩ እቲ መትሓዚ እዩ፣ እቲ መምከኒ። ብኡ በሲዑ መቐስ ክወፅእ ኣይርዳእካን እዩ። ፎርሰ ብኡ በሲዑ ክቕልቀል ነዃላት ገይሩ ብከምኡ ተቐልቂሉ ምስ ረኣኹ እንታይ ዓይነት ብረት እዩ? ከምኡ ስለ ይፈልጥኒ። እወ። ሕጂ እሱ ተን ቴንዳ፣ ተን ክልተ፣ ከምዛ ዝብለካ ምልክት፣ ከምዛ ሓሙኽሽቲ ወሰን ወሰን ነስኒስካ ምልክት ዝገበረሉ፣ ከምዚ ናይ ሜዳ ኩዕሶ ትገብረሉ። እቲ ሓንቲ እታ ዓባይ ቴንዳ ብዙሓት ስታይ ነብሮ ዳሕራይ ካብኡ ቀጺለ እንታይ ኮይኖም? ዳሕራይ ብእግሪ ንማይ ኦልዮ ክንጽል፣ ብማኪና ክንቅጽል ኣይንኽእል። እወ። ማይ ኦልዮ ክጽል ከለኹ ሓንቲ መኪና ኦራል ከዓ ሚሊተሪ ኣብቲ መሻሎ ኣትያ። እዚኣ ከ እንታይ ኮይና ተልኮ፣ ኣየር ኣብ መንጎ ስለ ዝመጸቶም ሲ፣ ኣብዚ ናይ መወዳእታ ጥቓ ከባቢ ፍርቂ መዓልቲ ገጹ ክቐርብ ከሎ፣ እቲ ኣውቲስታ እናኸደ ከሎ ውጉኣት ሒዙ ንማይ ኦልዮ ከብጽሖም ካብ ማይ ላባ ተረፍ መረፍ ነበሩ። ምስ መጸት ኣብቲ መሸላ ምእታዊ ሓይሽ ካሞፍላጅ ማለት እዩ፣ እዋ። ክክልክለሉ እዋ። ኢሉ እዩ ሓሲቡ እሱ እዋ። ኣትዩ። ኣብኡ ሪኣቶም፣ ኣብኡ ከዓ ደብዲባቶም። ሕጂ ማይ ኦልዮ ምስ ከድኩ፣ እንታይ እዩ እቲ ኩነታት እብሎም፣ እቶም ሓከይም ኣብኡ ነበሩ። ክልቲኦም እቶም ሓከይም ተወጊኦም። መነ መነ? ሓደ ሰመረ እዩ። ሕጂ ሓሊበት ዘሎ ዶክተር ሰመረ። ኦኬ። እቲ ካልኣይ ከዓ የማነ። ሕጂ የማነ ኣበይ ኣሎ? ኣብ ሁማን ሪሶርስ ዲቨሎፕመንት ናይ ሚኒስትሪ ጥዕና ኦ። ዳይሬክተር ኣለዉ። ሕጂ እሳቶም ክልቲኦም እዮም ብሓንሳብ ክንሰርሕ እዚኣ ኣዳልውዋ ንጽባሕ። ምክንያቱ ክፀቐና እዩ። ኦ። ናይ ማይ ኦልዮን ናይ ስቶን ክልቲኡ ብሓንሳብ ክሰርሕ ኣለዎ ኦ። ኢልና ኢና ወሲድና። ኣነ ምስኦም ክሰርሕ፣ እቲኦም በዓል ዶክተር ሃብተ፣ በዓል ዶክተር ተወልደ ከዓኒ ኣብታ ናይ ማይ ኦልዮ ኮይንና ክልቲኡ ክንሰርሕ ኢና ሓሲብና። ኦ። ዳሕራይ እቲኣ ተደምሲሳ ትጸንሕ። ውግኣት ተልካ 30 ውግኣት ኣብታ ቴንዳ ጥቓ OR ነበሩ። ንሳቶም ኩሎም ኣብ ጉንዲ ተለዊጦም። ብሳላሶም ናይ መን ምዃኖም ካብታ ሊስታ ተቐቢልና ዝራገፍናዮም ናይ እንዳ 70 ምዃኖም ጥራይ ንፈልጥ እምበር ካልእ ዋላ ሓንቲ ንፈልጦ ነገር የለን። ኩሎም ጉንዲ እዮም ኮይኖም። መን ካብ መን ክትፈልዩ ይትፈልጥ። ሓሪሮም ኣብኡ ከለዉ። ሕጂ እቶም ካልኦት ውግኣት ርሕቕ ኢሎም ነበሩ፣ መውጋእቲ ጥራይ ኣጋጢምዎም። ገሊኦም ከዓ ሓንሳብ ስታይ ምስ ገበርክ ክትዘውር ከላ ፋሕ ኢሎም ከይዶም ብሩባ ንማይ ላባ ላዕሊ ገጾም። እንታይ ዓይነት ቦምባ እዩ ተደርብዩ? እ? እንታይ ሕጂ እዚ፣ ሽዑ ዋላ ሓንቲ ሓበሬታ ኣይረኸብናን። እንታይ ዓይነት ቦምባ ምዃኑ፣ ፍሉይ ምዃኑ፣ ምክንያቱ ብዙሕ ደብዳባት ኣጋጢሙና እዩ መጥባሕቲ ኣውታር። ልክዕ። ናይ ዒላ ገመድ ነይሩ፣ ናይ ፍልፍል ደጋጥመና ኣብ ምዝላቕ ነይሩ፣ ናይ ጣብራ ነይሩ፣ ናይ ከባቢ ባረንቱ ነይሩ። ብዙሕ ደብዳባት ርኢና ኢና። እዋ። በብዓይነቱ ብሮኬት ይኹን ብፋክረስ ይኹን ገለ። እዚ ግን ፍሉይ ድምፂ ነይሩ። ዋላ ፋሽስቲ ሕጂ እዚ ግን ከምኡ ኣሰር ዘይብሉ ዝገድፍ ሪአ ይፈልጥ። ሕጂ ካለን ከዓ ይቐምረድ እውን። በቃ ኣሰር ኣይነበረ። እቲኣቶም እኮ ኣብኡ ከለዉ ጉንዲ ኮይኖም እዮም ሓሪሮም። ከምኡ ዘሕርርስ እንታይ እዩ? ከምዚ ሓዊ ብርእሲኦም ዝኣጉድካ ዕንጨይቲ ገርካ ከምኡ እዮም ሓሪሮም። ሕጂ ዓይነት ኢልና ክትሓስብ ዳሕራይ ተሓተትና ካብቶም ከቢድ ብረት ክላስተር ቦምብ ኢሎምሉ። ክላስተር ቦምብ። ክላስተር ቦምብ። ብኣህጉራዊ ሕጊ ክላስተር ቦምብ ኣብ ኩናት ኣይፍቁድን እዩ። ፍቁድ ኣይኮነን። ገበን እዩ። መቸም ገበን እዩ። ከምኡ እዩ ዝበሃል። ከምኡ ኢና። እዩ። ሕጂ ክላስተር ቦምብ ምሰልና ሕጂ ፍሉይ ምዃኑ ኣፅቢቕ ተርዲ ቅድሚ ርኢና ይንፈልጥ። ናፓር ርኤ፣ ፋሽስት ርኢና ኢና፣ ሮኬታት ርኢና ኢና፣ ብሪምሪም። እዚኦም ናይ ኣየር ጥራይ ጥቅስ ዘለኹ። ፋክረስ ናይ ብራውን ይኹን ናይ ካልእ ይኹን እዚ ኩሉ ንፈልጦ ኢና። እዚ ግን ፍሉይ። ፍሉይ። ሕጂ እቶም ከቢድ ብረት ከምኡ ዝኾኑ እንታይ እዩ ኸ? ከመይ ገይሮም እንታይ እቲ ክላስተር ሲ እንታይ እቲ ባህሪኡ? ምክንያቱ ንሳቶም ፅቡቅ ገይሮም ስለ ዝበሰሉ ኣብ ሓደ ቦምባ ንኣሽቱ ቦምባታት ኢኻ ትገብር። እዮም እቲ ክላስተር ዝበሃል ብኸምኡ እዩ። እኩብ ማለት እዩ ክላስተር። ክላስተር እኩብ ማለት እዩ። ሕጂ ኣብኡ እንታይ ገብሮ? እትኮስ ምስ ተተኮሰ ኣየር ከሎ እንደገና ትኮስ። ይብተን። እወ። ሕጂ ነቲ ከባቢ ልምፅ እዩ ዘብሎ። ሽፍኑ። ሽፍኑ። ካልእ ኣብቲ ዝወደቆን ከባቢኡን እዩ ዝገብር። እዚ ግን ኣብ ሰማይ ከሎ ስለ ዝትኮስ እሞ ዝባራዕ በቃ ከምኡ ኢሎም ነው። ዳሕራይ ሓካይምና መውጋእቶም ኣብ ምንታይ ነይሩ? እቶም ሓካይም? እቶም ክልተ ሓካይም እቲ ሓደ ከብዱ እዩ። የማነ ከብዱ፣ ሰመረ ከዓኒ ትኽ ኢላ ኣብዛ ብርኩ ኣብኡ ኣብቲ ማእኸል መንጎ ላዕለዋይን ታሕተዋይን መጋጣጥሚ ኣብኡ ኣትያ ኮፍ ኢላ ውሽጢ። ኣትያ። እወ፣ ስለዚ ክልቲኦም መጥባሕቲ ገይረሎም። ድሕሪኡ እውን ነቶም ስዉኣት እንታይ ንገብሮም? ምክንያቱ ጸብጻባት ከተቕርብ ኣለካ። ዝኾነ ስዉእ ሲ እስቶ ብከምዚኣን ብከምዚኣን ተሰዊኡ እስቶ ከምዚኣ። ሕጂ ከምኡ ክንገብር ስለ ዘይከኣልና ናይዚኦም እታ ሊስታ ድመፀትና ናይ 70። 70 ካብ ዶጋሊ እዩ ነይሩ። እዚኣቶም እንተመፂኦምኹም ፅቡቅ፣ እንተዘይመፂኦምኹም ኣብ ወታደራዊ ፅሕፈት ከዓኒ ስንኩላን ተባሂሎም ዋልካ ድኸዱ ሰሙን እንተደይሰደምልኩም ከም ስዉኣት ቁፀርዎም። ምክንያቱ እታ ሓደጋ ከምዚኣን ከምዚኣን ኣጋጢማትና ፀብፃብ ፅሑፍና ኣሎ። እዚ ንእግረ መገዱ እቲ ንስኻ ተካይዶ ዝነበረካ ንጥፈታት ብፍላይ ከዓ ዘገርም ተኣምራታዊ ዝኾነ ኣብቲ ዝሓለፈ ቃለ መሕተትና ከም ዝጠቀስናዮ ክሳብ 16 ዓይነት መውጋእቲ ኣብ ውሽጢ ከብዲ ዝሓወዩ ካብ ናይ ናቕፋ ጀሚርካ ትገልፆ ብዙሕ ነገር ነይሩ። ሕጂ ካብኡ ከውፃካ ኣይኮንኩን። እንታይ እየ ዝዝክር 77 እውን ከምኡ ማዕሪኡ ኣይከውንን እምበር ፅንኩር ኩነታት ነይሩ። ሕጂ እቲ ተወፋይነት ድሓን ኣብ ዝተፈላለየ መንገዲ ዓሊ ሰይድ እዚ ዓሊ ኢብራሂም ከመይ ነይሩ፣ ኮነሬድ ከመይ ነይሩ ገለ እናበልና ከምቲ ዝድለ እኳ ዘይኮነ ንገለ ጠባያት ካራክተራት ወታደራዊ ሰባት ንጠቃቅሶም ኢና። ከምዚ ፍስሃ ወልደ ገብርኤል ገለ ገለ ንጠቅሶም። መታን ናብኣ ክንኣቱ ኣብዚ ቀረባ ግዜ ስእሊ ሰዲዱልና ሓደ ሰብ። ተራኺብኩም ዶ ምስኡ? እወ፣ ተራኺብና። ብቴሌፎን ተራኺብና፣ ተሓባቢርና፣ ዳሕራይ ብኣካል ክንራኸብ ኢና ኢልና። መዓስ መፂኻ ትልኮ? ሕጂ እየ መፂእ ኢልኒ። ሕጂ እየ መፂእ ኢልኒ። ካብ ኖርወይ ዝመፀ? እወ፣ ካብ ኖርወይ መፂኡ ተራኺብና። ክንራኸብ ክነዕልል ኢሉ እውን ዓዲሙኒ ኣሎ። እወ። ሕጂ ኣብኡ እቲ ስእልታት ምስ ረኣየ እሱ ኣውቲስታ ኸ ንነዊሕ ግዜ መራሕ መኪና ናትካ ኮይኑ ንነዊሕ ግዜ ምሳኻ ሰሪሑ እዩ። እንታይ ጠብላሕታ ነይርዎ? ካብቲ ንስኻ ምስኡ ክትዕልል ከለኻ እሱ ኣብኡ ሽዑ ተጋዳላይ ኣይነበረን ምሳኻ። ካብቲ ዕላልኩም ንበዓል መን ዘኪሩ? ካብታ እታ ስእሊ ሲ ሰባት ሒዞማ ምስ ረኣየ ዳሕራይ ብፍሳየ ሲ እዚ ፍሳየ ወልደ ገብርኤል እዩ፣ ከምዚ ከምዚ ነይሩ ኢሎም ክዕሉ ሰምዕ። ዳሕራይ ነቶም ካልኦት እውን ጠቕስዎም ገለ። ሕጂ ሽዑ በቃ እሳ ይኸውን ስምብድ ፍሉይ ስምዒት ይስምዖ። ኣይፈልጦም ነዞም ሰባት። ኣይፈልጦምን እዩ፣ ልክዕ ኣይፈልጦም። ኣይፈልጦም እዩ። ንዓይ ጥራይ ዝፈልጥ። ምክንያቱ ምሳይሲ ፈቐዶ ግንባራት ኮለል እዩ መራሕ መኪና ኮይኑ። እወ። ስለዚ፣ ኩሉ ግዜ ክዕልል ከለኹ፣ ክትዕልል ከለኻ ኢሉኒ እዚ ሕጂ። እወ። ምክንያቱ ሓቲተ፣ እዛ ስእሊ ሲ ካበይ ኢኻ ረኺብካያ? ከመይ ጌርካ ረኺብካያ? እወ። ስለምንታይ ከ ተገዲስካላ ኢለ ሓቲተ እየ። እወ። ሕጂ እንታይ እዩ ዝብል እሱ? ቀዳማይ ነገር እታ ስእሊ ሒዞማ ምስ ረኣኹ፣ እዚኣ ፍስሃየ ወልደገብርኤል፣ እዚ ዝተምሰሉ ፍስሃየ ምስ ረኣኹ ከምዚ ዝፈልጦ ኮይኑ ተሰሚዕኒ። ምክንያቱ ካብቲ ንስኻ ተውርዮ ነበርካ። ከምኡ እውን ብርሃና ተዕልል ሰምዓካ ነይረ። እወ። ክልቲኦም ሲ ኩሉ ግዜ ተልዕሎም። ከተዕልል ከለኻ ምስ ሰባት፣ ምስ ናይ ቀደም ተጋደልቲ ገለመታት ኮፍ ኢልና፣ ክሰምዓኩም ከለኹ ሲ ክልቲኦም ኩሉ ግዜ ተልዕሎም። ብርሃናን ፍስሃየ ወልደገብርኤል። ፍስሃየ ወልደገብርኤል ምስ ረኣኽዎ ከዓኒ ከም ዝፈልጦ ኮይኑ ተሰሚዕኒ። ምክንያቱ፣ ካብቲ ዕላል ትገልፅዎ ተደጋጋሚ ገለሲ ርኢ ምስ ኣበልክዎ ሲ ከምዚ ፀቢቐ ዝፈልጦ ኮይኑ ተሰሚዕኒ። እዋ፣ ምስኡ እንድየ ዘለኹ ኣነ፣ ምስቲ ነዛ ስእሊ ዝሰደደ። ኣብ ብዙሕ ግዜ ክንዕልል ከለና፣ ኣነ ንስኻን ብውልቂ ብዛዕባ እዚ ንገብሮ ዘለና ቃለ መሕትት ገለ፣ ብዓብዪ ስምዒት ትዝክራ ፍስሃየ፣ ዓርሰይት ኩሎም እኳ ትዝክሮም ተኾንካ፣ ብዓቢ ስምዒት ትዝክራ ዶክተር ብርሃና እያ። ዶክተር ብርሃና ብምንታይ ኢኻ ትዝክራ? ብርሃና፣ ኣብ ሓንቲ መፅሄት ሲ ብዛዕባ ኣጉዞ ኣብኣ ሲ፣ ነዊሕ እዋን ኮይኑ ብዛዕባ እናዕለልና ከለና ብዛዕባ ብርሃና ሲ፣ ብርሃና እኮ ከምዚኣ፣ ከምዚኣ፣ ከምዚኣ ኢለ ሲ ብዙሕ ነገራት የልዕል ነይረ። ገለስ ብዛዕባኣ ክበሃል ነይርዎ፣ ብርሃና ተመክሮኣ ፍሉይ ገለ ብል ነይረ። ሕጂ ተፃሒፉ ከሎ ብዛዕባኣ፣ ዋ፣ ኣብ ምንታይ ኣብኡ በጃኹም ደሊኹም ሃቡኒ ወይ ኣብኡ ከይደ ክሓትት ኢለዮም። ደሓን ክርእየልካ ገለ ኢሎምኒ። ርእየያ። ሓፂር ታሪኽ። ንዓ በቃ ድዩ በቃ ንሶም ብበቃ ኢሎም ደሓን ገረሞ ኮኑ ከሉ። ግን ንዓ ዝበቃዕ ሙሉእ ስታይ ኮነ ሰለስተ ገፅን ምስ ስእልታተን ገለ። ግን ብርሃና መፅሓፍ እያ። ዶክተር፣ ሕጂ ኣብኣ እንታይ ርኤ? እቲ ባክግራውንድ ናታ ገለመታት፣ ድሕሪ ባይታ ናታ ገለመታት ሓቲቶም ገለ ምስ ገለጸቶ፣ ተመክሮ ካብ ገድሊ እንታይ እዩ ዝብል ሓትዋ ማለት እዩ። እንታይ ተመደብክዮ ቦታታትን ዝተንቀሳቐስዮ ከምኡ ዓይነት ሕቶ ሓትዋ። ኣነ 76 ኣብ ሰበርቀጢ ክሰርሕ ድሕሪ ምጽናሕ፣ ዶክተር ተኸስተ እውን ኣብኡ ክሰርሕ ብሓንሳብ ምጽናሕ፣ ናቕፋ ተበገሱ ተባሂልና። ናቕፋ 76 ከይድና ሸውዓተ ወርሒ፣ ሽዱሽተ ሸውዓተ ወርሒ ጸኒሕና። ሓራ ወጽያ፣ ኣፍዓበት ቀጺልና፣ ከረን ቀጺልና፣ ዒላ ገመድ ቀጺልና፣ ኩሉ ትጽብጽቦ። ድሕሪ ተመለስኩን 17 ዓመት ፈቐዶ ግንባር እየ ሓሊፈዮ ትብል። ሕጂ ያ። እዚ ኩሉ ሳይ ምስ ገበርክዎ ምስ ረኣኽዎ፣ ኣብ መወዳእታ ኸ እንታይ ትብል? ኣብ መወዳእታ ብርቱዕ ስሜት ዝህብ ፈጠረለይ። 17 ዓመት ፈቐዶ ግንባር እየ ዝኸይድ ነይረ ምሰለት። ኣብ መወዳእታስ ከዓ ማሕበራዊ ህይወት ሓትዋ። ኣነ ኢላቶም፣ እዚ ኩሉ ኮለል ኢለ ካሊእ ከም ኮታቲ ጉዕዞኣ ኩሉ ምስ ገለጸት ኣብ መወዳእታ ሽልማተይ እያ ትብል። ሽልማተይ ናጽነት እዩ። ፍረ ከርሰይ ኤርትራ። ያ። ሂብካኒ እንዲኻ እታ መጽሔት፣ ኣንቢባ። ኣንቢበያ እንዴ እታ መጽሔት ሂብካኒ? ናይ ብሓቂ እወ። ተንኪፍኒ። ያ፣ ንኹልና ተንኪፍና። እዚ ጥራይ ኣይኮነን ዝግባኣ መጽሓፍ እያ። ንርእሳስ መጽሓፍ እያ። እወ። ምኽንያቱ ኣነ ካብቶም ክፍሊ መዘናኣ ደቂ ተባዕትዮ ይኹን ደቂ ኣንስትዮ ከምኣ ደረጃ ዝበፅሐ ኣብቲ ክፍሊ ናይ ብፍላይ ክእለት ናይ መጥባሕቲ ዋላ ሓደ የለን። 77 ዒላ ገመድ ከለና ርእሳ ኸኢላ ነይራ። ብምንታይ ክረጋግፀልካ ክእል ርእሳ ምኻላ? ሓደ እዋን እዛ ምስ ፍሳየ ኸድና ንውሽጢ ባፅዕ ዘልኩኻ በፂሕና ምስ ተመለስና ሰዓት 1:30 ሰዓት 2 ገፁ ኢና ተመሊስና ካብ ውሽጢ ባፅዕ። ብድሕሪኻስ ሓንቲ መኪና ድዮም ክልተ መኪና ውጉኣት መፂኦም ኣለዉ። ካብኦም ክልተ ከዓ ኣብ ዶሜን እዮም። መውጣሕቲ ገርኩምሎም ኣይገበርናሎምን። እንታይ ኮንኩም ዘይገበርኩምሎም? ሽዑ ሓደ ዶክተር ነይሩ ገዲም እዩ፣ ግን መጥባሕቲ ብዙሕ ኣይተሞከረን። ደሓን ስሙ ንግደፎ ደሓነ። ዳሕራይ እንታይ ኮንኩም ዳ መጥባሕቲ ዘይገበርኩም? እንታይ ኮንኩም መጥባሕቲ ዘይገበርኩምሉ? ዋ፣ ከምዚ ንገረሎም ገለ ኢለሲ ዶክተር ተኸስተ ምጻእ ኢሎም ኢልኒ። ኣነ ከዓ ደፊረ ንዓ ደሓን ኣነ ክገብሮ እየ ኣሲስት ግበረኒ ክብሎ ኣይደፈርኩን። እዚ ኩሉ ምሳይ ሰሪሕክሲ ብሓንሳብ ሰሪሕና ተመክሮኺ ገለመታት፣ እዚ ኩሉ ከለክስ ስለምንታይ ደገበርኩምሎ? ከመይ ገይረማ ኣነ ዳሕራይ ንዕኡ እንታይ ኮንኩም ዳ ደገበርኩምሎ ብሎ መልሲ በኒ ሽዑ ናይ ተመክሮ ከም ዘይብሉ ገለመለታት ዋላ እቲ ውሽጣዊ ሕማማት እዩ ዝሰርሕ ነይሩ መብዛሕትኡ ግዜ እምበር ነዊሕ ገይሩ እዩ ሜዳ ከማን። ሕጂ በሉ ክልቲኦም ዝሰርሕዎ ኢለ እዮም። ደሓን ንስኺ ትሰርሕዮ፣ ንስኻ ደሓን ኣሲስት ግበራ ብሎ። ሕራይ ኢሎም ክልቲኦም ዝሰርሕዋ። እቲ ሓደ ኣብ ደመ ንውድኡ ኣብኡ ኮፍ ኢለ ኣለኹ ኣነ የዕሪፈ ኣብቲ ኣፍ ደገ ናይ ኣዋር ኣለኻ። ወዲኦም ካልኣይ ኣብቲ ቅድሚ ውድኦም ኣብ ፍሕኛ ብታሕቲ ቁሩብ ኣሸጋሪ ረኽብሞ እዚኣስ እንታይ ክንገብራ ገለመታት ይብሉኒ። ሓራይ ኩነታቶም ርእየን ቀይረ ኣትየ እሳ ሕግዞ ተርፈ ውድእዎ። ስለዚ ዓቕማ ኣብ ዒላ ገመድ እያ ኣረጋጊፃ። ሰቦ ናቕፋ ምሳነ 7 ወርሒ ገይራ ኣፍዓበት ብሓንሳብ ነርና፣ ከረን ብሓንሳብ ነርና። ዒላ ገመድ ካብ ኩሉ ሓሊፍና። እዞም ኩሎም ውጉኣት ዝሓከምናዮም ናይ ከብዲ ኩኑ፣ ናይ ርእሲ ኩኑ፣ ናይ ኣፍ ልቢ ኩኑ፣ ናይ መሓውር ኩኑ፣ ኩሉ ክኢላታ እያ። ቅድሚኡ እውን ገለ ተመክሮታት ነይርዋ እዩ። ስለዚ ሲ ኣብ 77 ርእሱ ክኢሉ ዝሰርሕ ወላ ሓደ ኣይነበረን ካብቲ መዘናኣ። ባህሪኣ ግደፎ፣ ባህሪኣ ንዝኾነ ደፊራ እያ ትዛረብ። እቲ ድፍረታ፣ እቲ ተኣማሚና ምዝራባ ኣብ ብዙሕ ነገር ፈቲነ እየ። ብሓንሳብ ኢና ተጓዒዝና። 3 ዓመት ኢና ብሓንሳብ ተጓዒዝና። ስለዚ ድሕሪኡ ከዓኒ ርእሳ ክኢላ መጥባሕቲ ኣሃዱታት ሻድሻይ ወራር ግደፎ፣ ኣብ ዝኾነ ኩነታት ሲ መጥባሕቲ ኣሃዱ ሒዛ እያ ተንቀሳቐስ ነይራ። ድሕሪኡ ናይ ብሪጌዳት ከ እንዳ 61 ተመዲባ ሓኪም ኮይና እያ ተመዲባ። ድሕሪ መስመር ሓኪም ኮይና እያ ሰሪሓ። ስለዚ ቅድሚ ኩሉ ርእሳ ክኢላ ክትሰርሕ ጀመረት ንሳ እያ። እቶም መዛና ድሕሪ 87 እዮም። ኩሎም በዓል ሃይለ ጢሻ፣ በዓል ሳሙኤል፣ በዓል ገለ ወር ሰርጀሪ ምሂርና፣ በዓል ተወልደ፣ ዋላ በዓል ሰመረ፣ ኩሎም 87። እሳ ግን 87 ቅድሚኦም ሕሰቡ ክንደይ ዓመት? 10 ዓመት ቅድሚኦም ርእሳ ክኢላ ሰርጀሪ ትሰርሕ ነይራ። ፍጻሜታት እዚ እታ ተፅሕፍቲ ሲ ኩሉ ዝሓለፈቶ ዓቕማ፣ ድፍረታ፣ ትብዓታ፣ ርእሰ ተኣማንነታ ርእየሲ እዚኣ ተፃሒፋ ዘላ ብቕዕቲ ብርሃን ኣይኮነትን ዝብል ስተ ሓዲረ። ኣብ ኩሉ ዝርርብና፣ ኣብ ኩሉ ቃለ መጠይቕና ካራክተራት እንዳልዓልካ ነቶም ካራክተር ባህሮም ገለ ክትገልጽ እንከለኻ ነቲ ንገብሮ ዘለና ትረኻ ኣዝዩ ከም ዝህብትሞ፣ ኣነ ጥራይ ዘይኮንኩ ብዙሓት ተኸታተልቲ መደብና ይዛረቡሉ እዮም። በዚ ምኽንያት እዚ ኢኻ ኩሉ ግዜ ንብርሃና፣ ንፍስሃየ፣ ንዓርሰይ ትዝክሮም ኢኻ እሞ ብርሃና መን እያ ኢለ ዝተዛረብኳ ሰፊሕ መግለጺ ሂብካለይ ኣለኻ። ብርሃና ምስ ኣብ ገለ ካብቲ ጽሑፍካ ዝተረዳእክዎን ኣብ ዕላልና እውን እቲ ኩሉ ግዜ ንገብሮ ዕላል ኣሎ። ኣነ ንስኻን ቅድሚ ናብ ኢንተርቪው ምእታውና ንገብሮ ዕላል ኣሎ። ኣብ ክልተ ነገር ክኣስረካ፣ ንስኻ ንቢሰስ ተመሊስካ፣ ምኽንያቱ ካብኡ ኢና ወፂና ንኸይድ ዘለና፣ ካብኡ ከይንበትኮ እቲ ዛንታ ከይብተኸና ምንታይ ንቢሰስ መፂኻ። ቢሰስ ዝረኣኻዮ ዘስካሕክሕ ነገራት ገሊፅካ። ኣብ ናይ 77 ከዘኻኽረካ ኢለ እየ ክትነግረና፣ ነታ ተዓዘብትና ክፈልጥዎ ስለ ዘሎ። ብርሃና፣ ኣብቲ ቴንዳ ከለኹም፣ ቴንዳ ተኺልኩም፣ ቴንዳ ከለኹም ነፈርቲ መፅአን ሃሪመናኹም ሓደ። ካልኣይ ውሕጅ እውን መፂኩም። ኣብዘን ክልተ ፍጻሜታት እዚኣተን ብርሃና፣ ተወፋይነት ናይ ብርሃና ከመይ ነይሩ? እወ፣ ሕጂ ዳሕራይ ንምለሳ እታ ናይ ማይ ኦልዮ እወ። ከይትርስዓ፣ ምክንያቱ እሳ ኣይወዳእናያ። ኣይወዳእናያ ስለ፣ እወ። ሕጂ ናይ ዒላ ገመል 77 እንድሕር ኮይኑ፣ እቲ ትብዓታ ሲ፣ እወ። ግደፎ፣ ናይ ሰምሃር ጥራይ ኣይኮነን። ኣብ ናቕፋ ሲ ነቲ ኩሉ ጸገማት ብድሆታት፣ ክንሓልፎ ዝኸኣልና ክልቴና ብድሆ ከጋጥመና ከሎ ከምዚ ከምዚ ክንገብር እሞ ከምዚ ዘይንገብር ዝብል ተምፀ ነበረት ሓሳባት ኣነ ኣይርስዖን እየ። ሕጂ፣ ኣብ ናቕፋ ሲ ኩሉ ሕፅረታት ነይሩና። ኩሉ ሕፅረታት ብዘለካ ዝከኣለካ ግበር ትብል ሽዑ እያ ምስኣ መፅያትለይ እታ ሓሳብ እዚኣ። እወ፣ እወ። ጉዝ ስኢና፣ ጉዝ ባንደጅ ወዲእና፣ ከይሓከምና ስቕ ኣይንብልና። እንታይ ንግበር? እቲ ትሕዝቶ ኣይነበረን። እተን ዝሰዱልና ቁሩብ ቁራቦ እየን። እንታይ ንግበር? ጎዝ ንሕፀብ። ነቲ ጎዝ ኩሉ ድረሲን ምስ ተወድአ እክብ ኣቢላ ሕፀብዎ ትብሎም። ሕፀብዎ ትብሎም፣ ሓፅብዎ፣ እንፀጥሕዎ፣ እንቁፅዎ፣ ዕፀፍዎ ትብሎም፣ ተዓፅፎ፣ ኣውቶክሌቭ። እዚ ኩሉ ሕጂ እቲ ሓሳብ ብሓንሳብ ነምፅኦ። እቲ ስራሕ ግን ንሳ እያ ትሰርሖ ነይራ። ሓደ እዋን ኣብቲ ሓይሊ ናታ እየ ዝብለካ፣ እቲ ሓይሊ ናታ እቲ ተባዕ ምዃና። ሓደ እዋን ሲ ሓደ ናይ ጋዝ ጋንግሪን መፀና። ጋዝ ጋንግሪን ሲ ቀልጢፉ ዝቐትል እንታይ ሽሙ እዩ? ረኽሲ፣ ብርቱዕ ረኽሲ እዩ። ሓንቲ እግሩ ናይ ፈንጂ እዩ። ሓንቲ እግሩ እሳይ ትኸውን፣ ንቑረፃ እዚኣስ ገለ ኢልና ንቑርፃ። ልዕሊ ብርኪ ኢና ቆሪፅናያ። እታ ካልኣይቲ ከዓ ቀልጢፉ ድይብ። ኣንቲባዮቲክ ተሃብና ገለ ተሃብና ቁረፆ ትብለኒ። ኣነ ይቆርፀኒ እየ። ክልተ እግሩ ቁሩፅ ስጋብ ሕጂ የብልና። ሓደ እግሩ ዝቆረፅና እንተደይ ኮይኑ ኣብ ሰበር ቀጠ ኹን ፍልፍል ኹን ክልተ እግሩ ተቆርፀ የለን። ከመይ ገይሩ እዩ ልዕሊ ብርኪ ክልተ እግሩ ተቆሪፁ ክነብር? ሓፍ ኣቢልካ ከተሽኖ፣ ሓፍ ኣቢልካ እንታይ ናብራ ክነብር እዩ? ሕጂ ዋላ ተቆረፅና እውን ከም ስዋእ ገምጋም ኣለና። እወ። ግን ኣብኡ ተኻቲዕና። ሕጂ እቲ ክትዓ ኣይርስዖን እየ። እወ። ሕጂ እንታይ እዩ? ርእሳ ኣይተድንን እያ፣ ቀዳማይ ነገር። ካልእ ዝሰሩ ኢና ኣለዋ ርእሳ እወ። ኣፍ ዓበት ከድና። ኣፍ ዓበት ቴንዳ ስኢና ክፍሊ መጥባሕቲ። እወ። ሕጂ እንታይ ንግበር? ሕጂ ቴንዳ ሲ ኒዮ ረሲዖሞ። ኣየር ከዓ ከንቀሳቕሳና ኣይከኣልናን ንኽምፅኡ። እቲ ቦታ እውን ጠፊእዎም ኣምፅዎ ዝበልናዮም። ብገመል ከዓ ንክመፅእ ቴንዳ ተሰኪሞም ከምፅኡ ኣይክእሉን እዮም። እንታይ ንግበር? ብርሃና ገለ ክንገብር ኣለና። እሞ እንታይ ኢና ክንገብር? ነፀላ ፅሩይ ተትረክብ ሲ ነቲ ነፀላ ቴንዳ ምሰራሕናዮ። እዚ እዋም ኣብ ጋባን እንታይ ሽሙ መሊኡ ናይ ሻባይ መንደር ዝነበርናዮ ሽዑ ድሩይ ነይሩ። ዋላ ዛግራን ገለሞታት መሊእን እየን ፀኒሕናና። ጥቓ ፋዕበት ኮይኑ። ሸሞንተ ነፀላ ፅሩይ፣ ፅሩይ ሲ ኣክብ ኢለያ። ሽዑ ርኢና ሲ ገለ ክንገብር። ከይዳ ኣኪባ፣ ኣኪባ ነዞም ኩሎም ናይ ኣባላትና ኹን ናይ ካልእ ሓደ ሸሞንተ ኣንስቲ ኣምፅያ። ቁርፅ፣ ቁርፅ፣ ቁርፅ ኣቢልና። ሕጂ እቲ ክሪኤቲቪቲ ኣብ ሽግራት ምፍታሕ ተባዕ ዋላ ኸረን ከምኡ ነይሩ። ደሓን ኣብዚኣ ናይ ዒላ ገመድ ክንምለስ። እወ፣ ናይ ዒላ ገመድ ክንምለስ፣ ምኽንያቱ ካብኣ ከይንወፅእ እንዴ። እወ። ኣብቲ ዒላ ገመድ ስለ ዘለና፣ ሰምሃር 77፣ 90 እናነፃፀርና ንኸይድ ስለ ዘለና፣ እወ። እተን ፍጻሜታት እቲኣተን፣ እወ። እዘን ክልተ ኣዝየን ጦብላሕታ ዝፈጠራልካ ፍጻሜታት፣ እቲ ዝርዝር ብዙሕ እዩ፣ ነጊርካያ ኣለኻ፣ መፅሓፍ እያ ንርእሳ ኢልካኒ፣ መፅሓፍ እያ። ኮሚትመንት እውን ትኣትወላ ትኸውን መፅሓፍ ክትፅሕፈላ። በዚ ዝሓልፍ ነገር ኣይመስለንን። እንተሓጊዙካ። ሕጂ እንታይ እየ ዝብል ዘለኹ? እታ ቴንዳ ምስ ቢሰስ እንደ ዘተኣሳስራ ዘለኹ፣ ካብ ሰምሃር ክምለስ ኣይደለኹን። ካብ ሰምሃር ስለ ዘለና፣ ካብ ሰምሃር ክምለስ ኣይደለኹን። እዚ ኩሉ ዝገለፅካለይ ዝርዝራት ብጣዕሚ የመስግን። ሕጂ እታ ናይ ሰምሃር፣ እታ ቴንዳ ሓንቲ፣ እታ ናይ ውሕጅ ቃ። እስቲ ኣብኣታ ትብዓትን ኧረ፣ ፅቡቅ ኣለኻ። እወ። ኣብቲ መፅሓፍ ኣሎ እንድዩ፣ እወ። እታ ናይ ኣየር ደብዳብ። ሕጂ እዚኣ ድሕሪ እቲ ከቢድ ደብዳብ፣ እዩ ዘጋጥመና ዘሎ። ተደጋጋሚ እንድዩ እቲ ደብዳባት ነይሩ። እወ። እዚኣ ደብዳብ እዚኣ ግን ፍልይቲ ዝገብራ እንታይ እዩ? እቲ ፋክረስ በቲ ቴንዳ እናበስዐ ዝሓልፍ ዘሎ ኮይኑ እዩ ተሰሚዕና። ብልዕሌና እዩ ዝሓልፋ ዘለዋ እተን ኣየር፣ እሰን ከልዕልኦ ደልያ፣ እቲ ፋክረስ ከዓኒ እናፋፀየ ክሓልፍ ከሎ፣ በዚ ቴንዳ የማን ፀጋም ብልዕሊኡ እዩ ዝሓልፍ ኮይኑ ዝስማዓና ዘሎ። ሽዑ ከብዲ ከፊትና ኢና መጥባሕቲ ንገብር ነርና። እሺ። ኣምና ሕጂ ሚኒስተር፣ እወ። መደንዘዚ እያ ትበልና ነይራ። ኣበባ ሽማ፣ ካልኦት ከዓ መብራህቲ ዘብርሁ ሓደ ሽዱሽተ ነርና። ኩሉ ኩሉ ናብታ ውሽጢ ኣብታ ቴንዳ። መጥባሕቲ፣ እወ። ሽዑ ዓቕሊ ዘፅብብ እዩ ነይሩ። ሽዑ እቲ ከብዲ ከዓ ከፊትና ኣለና። ደም ከዓ ፈስስ ኣሎ። ሕጂ ክንቅፅል ኣይንኽእልን ኢና። ምስቲ ፋፃን ገለ ነገርታትን ንዑ ፀቒጠ ኣብዶሚናል ፓክ ዝበሃል ኣሎ፣ ንከምኡ ሳይት ጥቕሚ ፓክ ትገብረሉ። ብኡ ፀቒጠ ኮፈሉ፣ ኩልኹም ኮፈሉ ብሎም። ምክንያቱ ክንሰርሕ ኣይንኽእል ኢና ብከምኡ። ዋላ ጠጠው ተልካ እውን ድሕሪ ስታይል ድዩ እቲ ዕድል ናይ ምውጋእ ኣሎ። ስለዚ ኩልኹም ኮፈሉ ኢለዮም ከምዚኣ ገለ ፀቒጠ ኣነ ደው ኢለ እየ ዘለኹ። እዋ። ተገዲፈዮ ብሊድ ገይሩ ስታይ ክኮነና። እሳ ከዓ ፊተይ እያ ደላ ብርሃና። ኩሎም ኮፍ ኢሎም። ኩሎም ኣብታ ስታይ ነበሩ ኮፍ ኢሎም። ዋላ ኣና ንእሽቶ ሰድያ ነይራትላ ኣብኣ ኮፍ ኢላ ነታ ኣንስተይቲ እዚኣ ቀፂላቶ። ብርሃና ኮፈል ተልኳ ንቕፅ ኢላ ኮፍ ኢላ። ብርሃና ኮፈል ኮን እየ ዝብለኪ። ኣፅቅጥ። ሓወልቲ ኮይና። እማ፣ ኮፍ እንደበሊ። እታ ካልኣይቲ ኮፈል ክብላ ከለኹ ተኲራ ጠሚታት። ምንእ ከይበለት፣ ሰም ከማን ኣየበለትን ዓይና። ኮፍ ደይ ትብሊ፣ ምሰልኳ ሱቕ። እዚ ኩሉ ፋክረስ ብልዕሌና እናሓለፈ፣ ገለ እናሓለፈ። ሽዑ እንትና ኣግማል፣ መዓት ኣግማልን ስታይ ዝቐተለልና። ተወዲኡ። ሕጂ እንታይ እዩ ትርጉሙ? እንታይ ማለት እያ? ሓቲተ መልሲ ከም ዘይትበኒ ፍሉጥ እዩ። ግን ኣነ ተንተንክዎ ነይሩ። ንስኻ ደው ኢልካ ሰኣኒ ኮፍ ክብል? ካባኻ በሊፀ ድየ ክኸውን ይኽእል፣ ካልእ ካልእ ክኸውን ይኽእል። ግን እታ ስእሊ እቲኣ ኩላና ኣብ ናይ ትርስዓን፣ ዋላ እቶም ካልኦት ኣይርስዕዋን። ኣይርስዕዋን። ንሳ ዓንዲ ኮይና ብጠጠው? ጠጠው በቃ ኣብያ። ነቕ ኣይትብል። እዚ ኩሉ እናፋፀየ ክሓልፍ ከሎ፣ ብልዕሌናን ብጎንን ብገለን ናይቲ ቴንዳ ዋላ ሓንቲ ስታይ እቲ ትሕቴና ነይሩ 15 ኣግማል፣ ሽዱሽተ ካብ ቅድሚተን ካልኦት ተወጊአን ሃዲመን ገለ ኢሎምና። ከምኡ ትብዓት እዩ ዘለዋ። እታ ካልኣይቲ ፍጻመ ናይ ካልኣይቲ እቲ ውሕጅ ብርቱዕ ምስ መጸና፣ የላ ኩሉ ሰብ ውግኣት የውፅእ ኢልና፣ ውግኣት ጥራይ ኢና ነውፅእ ነይርና። ሕጂ ከምኡ ገርና ከነውፅእ ከለና፣ እቲ ስታይ ወሲድልና እቲ ንብረት ከምቲ ቅድሚ ሕጂ ዝጠቐስኩ ኣሎ ኣብቲ መፅሓፍ ኣሎ። ታዲያ ሓደ ውጉእ ትረክብ እሞኒ፣ ናይ መወዳእታ ውጉእ ኩሉ ወፂኡ ሲ ንፍትሽ ነርና። ሓደ ውጉእ ትረክብ እሞ፣ ንዑ እንታይ ኮንካ ደይቲ እሳብ ነገረትኒ እያ ነው። እወ። ኣበይ ፀኒሕኪ ገለ መታት ኢለ፣ ኣብዚ ሲ እንታይ ኮንካ፣ ዘይትወፅእ። ኣውፅኡኒ ዘይትብል፣ ድሃይ ደይትገብር ገለ ርእየኩም እንደ ደለኹ ገልጠምጠም ክትብሉ ላዕልን ታሕትን፣ እንታይ ከምኡ ብለኩም? ተወሰደካ ከውሰደኒ፣ ከምኡ ኢልዋ። ሕጂ ካብኡ ጎቲታ ከተውፅኦ ከላ ትስከሞ ኣይትኽእልን እያ። ጎቲታ እናሰሓበት ተውፅኦ ነይራ። እግሩ ከዓ ክልቲኡ እግሩ እዩ ተሃሪሙ። ክልተ እግሩ ርሚ። እወ። ኣውፂኣ ዳሕራይ በዝን በዝን ትውሕጅ ኣሎ። ጎቲታ ካብዚ ንላዕሊ እያ ስታይ ትገብሮ ደላ፣ ካብ ማዕጦ ንላዕሊ እያ እምበር እቲ ካልእ ኣብ ትርባ እዩ ደሎ ውሕጅ ስታይ ትገብሮ ኣሎ። ዳሕራይ በዚ ጎቲታ ከያ ተውፅኦ ኣይከኣልን። በዚ ሓንቲ ኦም ክልተ ሱራ የማን ክልተ ስታይ ነይሩ ከምዚ፣ ኣጉዶ ዓይነት። በኸ ይትብሎ እወ። ቁሩብ ናብ ለ ዓይነት ንበሎ ድሓር። እወ። ብመንጎ ሲ ስሒባ ከተውፅኦ። ከተውፅኦ። እወ፣ ምክንያቱ በዚ ክትወፅእ ኣይከኣለትን፣ በዚ እውን ደንደስ ግዲ ኮይንዋ ከተውፅኦ ኢላ ከምኡ ትስሕቦ። ውሕጅ ካለዋ። ትውሕጅ ብልዕላ እዩ እንዲ ዝሓልፍ ዘሎ። እወ። ሕጂ ብከምኡ ከተውፅኦ ከላ ፍርቂ ተቐቂሩ። ዳሕራይ በቲ ሓደ ተጠዊኻ ግዜ ኣውፂና። ሕጂ እቲ ሓይላ ስረኣየካ እዩ። እዋ፣ እቲ ገርመ በዓል። ገለ ኣብ ኩሉ ተባዕ ነይራ። ዳሕራይ ኩሉ እቲ ናይ መጥባሕቲ ኣሃዱ፣ ናይቲ ግንባር ገለመታት ኣብ ኦርጋናይዜሽን፣ ኣብ ኣወዳድባ ብጣዕሚ ሓያል እያ ነይራ። ያ፣ ነዚ ዝከታተሉ ዘለዉ መደብና ሓደ መንግስት ወዲ ገብረ ዝበሃል ነቲ ንሕና ዘካየድናዮ ተጋድሎ፣ እቲ ክፍሊ ሕክምና ዝሰርሖ ስራሓት ብዝርዝር ከተቕርቡን ክብርን ኣፍልጦን ክትህቡ ምኻልኩም ብጣዕሚ እየ ዘመስግን ዶክተር ኢሉ መልእኽቲ ሰዲዱልካ ኣሎ። የቐንየልና። ወዲ ገብረ ምሳኹም ክንደይ ነዊሕ ገይሩ? ወዲ ገብረ ካብቶም ገደይም ተጋደልቲ ንሕና እንድዩ። ኣብ ዝተፈላለየ ቦታታት ሰሪሑ እዩ። ዋላ ምስ እቶም እንዳ ትርጉም ይኹን ካልእ ካልእ ኣብ ዝተፈላለየ ቦታ ሰሪሑ እዩ። ዳሕራይ ንፉዕ እዩ። መዓት ዓቕሚ እውን ነይርዎ። ዳርጋ ኩላህና ንዝክሮ እዩ። ንሞያን ንኣበርክቶን ናይ ኩሎም መሳርሕትኻ ዝነበርና ትገልጸልና ስለ ዘለኻ ምስጋናና ወሰን የብሉን እዩ ኢሉ ብቴሌፎን እዩ ረኺቡኒ። ሕጂ ኸኣ ናይ ብርሃና ብሰፊሑ ምስ ገለጽካሉ ዝፈጥረሉ ስምዒት፣ ነቶም ዓቢ ጅግንነት ዝገበሩ መሳርሕትኻ ብምልኡ እንዳጠቐስና ክንውድኦ ኣይንኽእልን ኢና። ንእግረ መገድና ግን እዘን ክልተ ዓበይቲ ኣገደስቲ ታሪኽ ህይወታ እውን ብመጠኑ ምስቲ መጽሓፍ እያ ዝበልካዮ ገለ ቁንጫል ኣቕሪብና ኣለና። ክንቅጽል። ቢሰስ ተመሊስካ ኣለኻ ሕጂ። ቢሰስ ተመሊስካ ኣለኻ። ሰምሃር ክልቲኡ እንድዩ ዝመልሰና ዘሎ፣ 77 ንጸንሕ፣ 90 ንመጽእ። ቢሰስ መጺና ኣለና ሕጂ። ኣብ ቢሰስ እንታይ ገበርካ? ሕጂ ቢሰስ እታ ሓንቲ ስታይ ዝገበርና እንታይ እዩ? ኩሎም እቶም ናይተን ክልተ መጥባሕቱ ኣሃዱ ኣብ ማይ ኡልዮ ከም ዝሰርሓ ገርናዮ። ማይ ኡልዮ ተመጢጡ ስጋብ ላዕሊ ሩባ ጽቡቕ እዩ ማለት ጽቡቕ እዩ። ጸቢብ እዩ፣ መንጎ ክልተ ጎቦ እናተጠዋወየ፣ ልክዕ ከምቲ ናይ ዓራርብ ዝጠቐስናዮ እናተጠዋወየ ላዕሊ እዩ ድይብ። ኣየር ከኣኒ ክርእዮ ኣይክእላን እዩ። ዓበይቲ ግራብ ኣሎ፣ ጸቢብ ከኣኒ። ሕጂ እሱ ውሕስነት ኣሎ። ከም ማይ ላባ ሰፊሕ እዩ። ዋላ ዓበይቲ እዋም ሃለዎ ገለመታት ገፊሕ ስለ ዝኾነ ኣየር ክርእዮ ክላ ክኸሽፎ ክላ እየን። ማይ ኡልዮ ግን ጸቢብ እዩ። ላዕሊ ከኣኒ ድድይብ። ሕጂ ንዑ መጢጥና ኩሎም እቲ ተቐባላይን ከም መጥባሕቲ ኣሃዱ ተቐባላይ ካብ ርእሱ እዩ። ተቐቢሉ ካብ ርሑቕ ዝመፁ ኣዕሪፉ ንፋዕበት ዝተመሓላልፍ እዩ። እዚ ወዲኤ። እዚ ወዲኤ። ሕጂ ኣብኡ ከለኹ ንክልቲኦም እቶም ሓካይም እቲ ሓደ ጠቢሐ፣ እቲ ሓደ ግን ኣፍዓበት ራጂ ገርና ገለመታት ኣስከጆ በየላ ርኢና መጥባሕቲ ክንገብረሉ ነፍዓበት ኢና ሰዲድናዮ። ዳሕራይ ኣፍዓበት እየ መጥባሕቲ ገረሉ። ሕጂ ካብኡ ንዓቶም ብዛዕባኦም ስታይ ክንገብር ከለና፣ ስኻ ሓደ ተዛራባይ፣ ስኻ ምስኦም ነይርካ ትኾኑ ክሰርሕ ኢልካ ምስኦም እንዲኻ መደብካ ነይሩ። ግን ባጽዕ ሓራ ወጽያ ምስ በሉኻስ ንባጽዕ ኸድካ። ስለ ዝኸድካ ድሒንካ እምበር ሳልሳይ ምኾንካ። ጨሪቕለይ ኣብኡ። ሽዑ እሳ ወዲኤ ንመን ሽሙ ከይደ? ንኣፍዓበት ከይደ። ኣፍዓበት ሕጂ ንምንታይ እየ ከይደ? እዚ ኩሉ ውጉእ ናይቲ ደንጎሎን ወይ ድማ ናይ ግንባር ጊንዳዕ ድበልና ዳሕራይ ናይ ባጽዕን እዚ ኩሉ ኣሎ። ናበይ ኢና ክንሰዶም መደብ ጌርና ነርና። ኣበይ እዮም ክኸዱ እዚኦም? ሕጂ ንማይ ኦልዮ ነበሩ። እዚኦም ሕጂ ናቕፋ ትሰድዎም። ምክንያቱም መቐበሊ ኣብ ኣፍዓበት ኣይወዳእናን ነርና። ንዓ ሕጂ ቀልጢፍና ክንውድብ ንኣፍዓበት ተመሊሰ። ንዓ ንምውዳብ ወልደንኬል ቤት ጽሕፈቱ ገይርዎ ጸኒሕኒ፣ ኣስጊርዎ ጸኒሕኒ ምጽእዎ። ኣብኣ ተረኺብና፣ እቲኣ ጋንታ 16 ቃፍለ ክትመጽእ ተረዳዲእና ኢና። ወረደ ኣብኡ ኣሎ። ከም ትሕጃ ኣብኡ ኮፍ ኢሉ ክጸንሕ ኢና ተረዳዲእና ምስ ጠቕላሊ ስታፍ። ስለዚ ወረደ ኣብኡ ኣሎ፣ እታ ጋንታ 16 ሽዑን ሽዑን ትመጽእ። ኣብኣ ከለና ብክልቲኤን ንጅምር ማለት እዩ። ሓደ። ሕጂ ንናቕፋ ምኻድ፣ ንዓራርብ ምኻድ ጠጠው ኣቢልናዮ። ንናቕፋ ዝኸዱ ኣለዉ ፍሉያት። ሽዑ ኣብኣ ከለና እንታይ ወሲድና? ዶክተር ሚካኤል ንመን ሽሙ ክመጽእ? ነፍዓበት። ምክንያቱ ናይ ሚካኤል 11 እያ፣ ኣብ ናቕፋ ዝነበረት እያ። ናይ ኣፈወርቂ እያ ትመጽእ ዘላ። ዶክተር ኣፈወርቂ ብድሕሪት ክኸይድ። ነቶም ሄድ ኢንጁሪን ነዞም ናይ ዓንዲ ሕቖን ኣብኡ ስለ ዝሰርሕ ኒውሮ ሰርጀሪ ዝሰርሕ ስለ ዝነበረ፣ ዶክተር ሚካኤል ኣብዶሜን ኤንድ ቸስት እዩ። እሶም ካብ ኣፍዓበት ክተሓዙ ክንኣልዮም፣ ኣፈወርቂ ኸዓ ንመን ሽሙ ምለስ። ሕጂ ዶክተር ወረደን ዶክተር ሚካኤልን ፊሽ ከዓ መጽእ ማለት እዩ። ዶክተር ፍስሓጽዮን እዚኦም ነተን ክልተ ጋንታ ይጅምሩ ማለት እዩ። ሕጂ እወ፣ ክልተ ጋንታ ቀዳማይ ምውዳብ እዩ። እወ፣ እዚኣ ቀዳመይቲ ዝወደብና። ቀዳማይ ምውዳብ። ድሕሪኡ ናይ መን ኣሃዱ ስዒባ? ንስኻ ሕዚ ልክዕ ከምቲ ወታደር ንረኣዮ። ንስኻትኩም ነዚኦም ኣምፂኹሞም፣ 16 ክንደይ ኮን ሓይሊ ብዙሓት ኣባላት ነይሮማ፣ ድልድልቲ እያ፣ መፅያ ኣላ 16። ብድሕሪያ እዛ ዘምፃኹማ። እወ፣ ሕጂ ብድሕሪኡ እቲ ቀንዲ እንታይ ሽሙ እቲ ርሕቀት ርኢኻ ኣሎ። እወ፣ እሱ እንደ፣ እወ። ናቕፋ እውን ሲ፣ ይሰዶ ዝኩሉ ውጉእ ኣይከኣልን እዩ። ከምኡ ኢና ንቕርብ ዘለና። ሕጂ ድሕሪኡ ስታይ ዝገበርና ምስ ወልደንኪኤል ኢና ስታይ ንገብር ዘለና። እወ። ወልደንኪኤል፣ ሚኒስተር ወልደንኪኤል ገረማርያም ማለት እዩ። እወ። ሕጂ ድሕሪኡ ክመፅእ ዘሎ እንታይ ወሲና? ዶክተር ላይነሽ። ምክንያቱ ናይ ገፀ መንጋጋ እውን ብዝሒ ስለ ዝነበሮም ንሳቶም እውን ትመፅእ ማለት እዩ። እሳ መፅያ ቦታ ስታይ ንገብረላ። ናተይ ቤት ፅሕፈት እውን ካብ ናቕፋ ግዒዙ። ግዒዝኑ ኣብኡ ገርናዮ ማለት እዩ። ወላ ሕጂ ምህዳፍ ዝበሃል ቦታ እንድዩ፣ ፍግረት ዝብል ስም ሂብናዮ። ስም ሂብናዮ። ምክንያቱ ምህዳፍ ኣለዉ ገለ እንድሕር ተባሂሉ እታ ምህዳፍ ፍልጥቲ እያ። ካብ ኣፍዓበት 10 ኪሎ ሜትር ደቡባዊ ምብራቕ ናይ ኣፍዓበት ዓበይቲ ስታይ ዘለዎ እዩ። ሕጂ እዚኣተን ሰለስተ ድልዱላት ጋንታ ኣምፂና ማለት እዩ። ነናተን መጥባሕታ ክፍሊ ኣለወን። መጥባሕቲ ክፍሊ ኣለወን፣ ኣባላተን ኣለወን። ሕጂ ናይ መነባብሮ ጥራይ ናይ ሓባር እዚአን። ፀኒሕና ሽዕኡ እንደገና ንዕኦም ስታይ ምስ ገበርና ከዓ መን ኣምፂናዮ? እንዳ ዓይኒ በዓል ዶክተር በሰለ ምስ ኣባላቱ መፅዩ ማለት እዩ። ስለዚ ኣርባዕተ ድልዱል ጋንታ ጌርና ገስጊሱ ኣብኡ ኣምፂና። ንቕድሚት መፅእ ኣሎ። ስለዚ ውግኣትና ንዓራርብ ምስዳድ ጠጠው ኣቢልናዮ። ኣብ ዓራርብ ከዓ ተረፉ ብዘይካ ሜዲካል፣ መወልዳን ሴንትራል ላቦራቶሪ፣ ላቦራቶሪ ናይ ግድን እዩ። እሱ እውን ገለ ክፋል ኣባላቱ ኣብኡ መፅዮም እዮም። ራጂ መፅዮም እዮም። ኩለን እተን ንስታይሲ መፃ ኣለዋ በብሓደ። ኣብ መወዳእታ እዘን ኣርባዕተ ኣሃዱታት ምስ ቆማ መወዳእታ ሽዑ ድሕሪ ነዊሕ ግዜ እዩ እቲ ናይ ኣዕፅምቲ ቀልጢፉ መሳርሒኡ ገልመታት ኣኪቡ ክመፅእ መታን ቁሩብ ግዜ ወሲዱ ጋንታ 12 ናቕፋ ከዓ መፅዩ። ስለዚ ናቕፋ ክልተ ዓበይቲ ኣሃዱታት 12 ናይ መሓውር፣ 11 ናቕፋ ደሎ ናይ ርእስን ናይ ዓንዲ ሕቖን ከብድን ኣፍ ልብን ከዓኒ ኩሉ ተገስጊሱ። ሰለስቴና ማለት እዩ። ፊሽ ኣሎ፣ ዶክተር ፊሽ ፍስሓፅዮን ማለት እዩ። ዶክተር ሚካኤል ኣሎ፣ ኣነ ኣለኹ። ሰለስቴና ከዓኒ ኣነ እናተንቀሳቐስኩ እየ ዝሰርሕ። ኣብኡ ከለኹ ናተይ ስራሕ እሰርሕ ማለት እዩ። ኣብቲ ከዓ ስለዚ ሓሙሽተ ዓበይቲ ሓካይም ማለት እዩ። ናይ ርክብ ነገራት እንድዩ። ሽዱሽተ ኮይንና ምስ እታ መጥባሕቲ ኣሃዱ ነበረት። ስለዚ ዓብዪ ሕክምና ብሓፂር ግዜ ኩሉ ሒዝናዮ ማለት እዩ። ስለዚ ዓራርብ ብዘይካ ነቲ ናይ ደጀን ዘሎ ካልእ ስራሕ ኣይነበረን ማለት እዩ። ናይ ርክብ ኩነታት እንድዩ ካብቲ፣ ንምሳሌ ሲ ምስኡ ዛሚድካ እውን ሕቶ ዘቕረቡልና ነይሮም እንድዮም፣ ኣብቲ ኮሜንት ዝፅሕፍዎ ሕቶ ዘቕረቡልና ነይሮም እንድዮም። ሕጂ እቲ ርክብ እውን ዘገርም ነገር እዩ። እዚ ኩሉ ፋሕ ኢሉ ዘሎ ኣሃዱታት ዝተፈላለየ ቦታታት ዘሎ ኣብ ዝተፈላለየ ቦታት ዝዓረደ ኣብ ግንባር ይኹን ኣብቲ ወታደራዊ ኩነታት ግደፎ ሙሉእ ለይቲ ከይደቀሱ እዮም ዝሓድሩ። ተራ ናይ ምልክት እውን ኣሎ እንድዩ። ናይ ምልክት ለይትን መዓልትን ኮዳት እንዳፈትሑ ምልክት ክገብሩ እንታይ ኢሎም ሓቲቶም መስለካ? ሓቲቶም ኣለዉ። ኣብዚ 5 ኪሎ ሜትር ዝኸውን ናይ ዓራርብ ተመሊሶም ሲ፣ ዓራርብ ካብ ዘከርካያ፣ ተመሊሶም ሲ ኣብዚ 5 ኪሎ ሜትር ዝኸውን ሰብ ከመይ ገይሩ እዩ ዝራኸብ ነይሩ? ብኸመይ መንገዲ ትራኸቡ ነይርኩም? እዚኣ ንዓይ ሓቲቶም እዮም። እወ፣ ንዓይ እውን ከመይ ጌርካ ረሲዕካ? እዚኣ ኣሃዱ ናይ ምልክት ነበረት ወይ ድማ ናይ ቴሌፎን ኮሚኒኬሽን ነበረት። ኣሃዱ ሲ ከመይ ጌርካ ረሲዕካ ኢሎም ሓቆም እዮም። ኣበይ ነይራ መስለካ እሳ? ኣብታ እንዳ ጋይሽ ምስኣ ጠቢቓ ልዕል ኢላ ኣብኣ ነይራ እታ ቸንትራለ ናይ ዓራርብ። ቸንትራለስ ነይርዎ። ብምንታይ ይራኸብ እንድሕር ኢልካ ካብ ዝለዓለ ጀሚርካ ካብቲ ፋርማሲ ማለት እዩ። እቲ ጋንታ 13 ደሓን ግደፎ ርሕቕ ኢሉ እዩ። ናይ እንዳ ስነ ኣእምሮ። ካብኡ ጀሚርካ ስጋብ መወዳእታ ቴሌፎን ነይርዎ። ነፍሲ ወከፍ ኣሃዱ። ቤት ጽሕፈት ይኹን ካልእ ይኹን ካልእ ይኹን ትዕበ ትንኣስ ቴሌፎን ነይርዎ። ቴሌፎን። ቸንትራለ ኸኣ ነይርዎ። ቴሌፎን ኣብ ሜዳ። 5 ኪሎ ሜትር። ኩሉ ቴሌፎን ነይርዎ። ሕጂ ሓደ ሓደ ግዜ እንታይ ጸገም ክኸውን ነይሩ፣ ኣጣል ክሓልፋ ከሎ በትክኦ። በትክኦ ነቲ ወይ ኣንተ ወቲኻ ገለ ተባሂሉ እዋ፣ እቲ ታት ነይሩ። 5 ኪሎ ሜትር። ሕጂ እቲ ቸንትራለ ነይርዎ፣ ኣባላት ነይርዎ። እሳቶም ነዋ በይተባላሹ ገለመታት እንድሕር ስታልዩ ባዕሎም ስታይ ገብርዎ ኣባላት ነይሮም ማሳ። ስለዚ እዚ ነይሩ። ካልእ ሕቶ ዝሓተትዎምን ክንደይ ውጉኣት ሕዝ ነይሩ፣ ክንደይ ሕሙማት ሕዝ ነይሩ፣ ክንደይ ኣባላት ነይርዎ እውን ሕቶታት ብዙሕ ግዜ እዩ ዝለዓል። እወ፣ እወ። እወ። ከባቢ ክንደይ ነይሮም? ሕጂ እወ፣ እቲ ጻዕቂ ክህልወና ከሎ ከምዚ ናይ በዓል ናደው ሕጂ ዝዝክሮ ኣነ እወ፣ እወ። ስጋብ 2000 ዝበጽሕ ነይሩ ማለት እዩ። ከላይቶም እንዳ ፍራስ ገለ ንብሎም እወ። ልዕሊ 2000 ይበጽሕ ማለት እዩ። ኩሉ ካብ ታሕቲ ጀሚርካ ስጋብ ላዕሊ። ነዚ ኩሉ ማኔጅ ዝገብሩ ከዓኒ እተን ጋንታታት ድልዱላት ነይረን። እወ። ሕጂ እቲ ቁጽሪ ናይ ኣባላት ስለ ዝፈላለየ በብእዋኑ እውን ስለ ዝለዋወጥ፣ ገለ መጥባሕቲ ዓዲ ውሰድ፣ ገለ ይለዋወጥ ስለ ዝኾነ ክንድዚ ቁጽሪ ክብለካ ቁሩብ የሸግረኒ። እወ። እምበር ኩለን እተን ዓበይቲ ጋንታታት ኣብ ሓደ ጋንታ 35፣ 30፣ ገሊኡ 25 ከም ምዕባየን እዩ ነይሩ። ዳሽን ምስግና ካብዞም ምልክት እንዲ ነይሩ። ልዋመይ ትብል ደርፊ ምስ ኣውፀ፣ ልዋም ረኺበ ኢሉ። እቲ ዝኸበደ እዚ ናይ ምልክት ስራሕ ሙሉእ ለይቲ፣ ሙሉእ መዓልቲ፣ ብፍላይ ገሊኦም ከዓ ኣብቲ በረኸ ቦታታት ተቐሚጦም ናይ ምግብን ናይ ክስታይን ሕፅረታት እውን ኣለዎም። ንዘሕልፎ ዝነበሩ እቲ ቃልሲ ሲ ብኩሉ ሕክምና በቲ፣ ምልክት በቲ፣ መጓዓዝያ በቲ፣ እቲ ቃልሲ ኣዝዩ ውሁድ ምንባሩ ክገልጽ ልዋመይ ትብል ደርፊ ደሪፉ ነይሩ። እወ። ሕጂ ግን ንደርፊ ኢልና ካብ ኣምጻና እንታይ እየ ከምጽእ እቲ ኣብ ሰምሃር ስለ ዘለና። ዳሕራይ ከይትርስዓ እወ። ምስተን መጥባሕቲ ኣሃዱታት ከ ጸብጻባት እቲ ወታደራዊ ሕክምና ሲ ኣሃዱ ማለት እዩ። እወ። ወይ እቲ ጨንፈር ከመይ ይሰርሕ ነይሩ፣ እሱ ከዓ ኣገዳሲ ኣሰራርሓ እዩ ነይሩ። እወ። ዳሕራይ ክንመጾ ንኽእል ኢና፣ ስፋሕ ኣቢልና ግን እንታይ እየ ተወሰልካ፣ ነፍሲ ወከፍ መጥባሕቲ ኣሃዱ ኮድ ኣለዋ። እወ። 14፣ 5፣ 6 ኮድ ኣለዋ። ኣለዋ። ናተን መፀውዒ ኣለዎ። እወ። ናይ ስቴልካ ኣይኮነን። ንኣብነት እንድሕሪ ወረደ ኮይኑ ሲ ፍሉጥ 12 ትብሎ ወይ 5 ትብሎ። እወ። ብኸምኡ እዩ። ጸብጻብ ናይ 24 ሰዓት ብኮድ ገይሩ ሰደን። ነፍሲ ወከፎም። እቲ ናይ ምልክት እዩ ሕጂ። እወ። እዚኦም ነፍሲ ወከፍ ሓሙሽተ እንድሕር ድልየን፣ ሓሙሽተን በተን ኮድ ቁፅሪ 1 ክንድዚ፣ ቁፅሪ 6 ክንድዚ ኢሎም ነቲ ኦፐሬተር ናህና ብኮድ ይሰድሉ። ነቲ ኮድ ፈቲሖም ሽዑ ክንደይ ውግኣት ኣለዎ ደረጃ ከይተረፈ፣ እወ። ቀዳማይ ደረጃ፣ ካልኣይ ደረጃ፣ ሳልሳይ ደረጃ፣ ራብዓይ፣ ኣርባዕተ ኢና ንኸፍሎም ነርና። እወ። ነቲ ደረጃታት ከዓ መኽፈል ኣለዎ። ሕጂ ብኸምኡ ኢና ጸብጻባት። እወ። እዚ ጸብጻብ እዚ ኣብ 24 ሰዓት ኣጻፊፍካ ከዓ ተኻቢልካ ፖለቲካ ቤት ጽሕፈት ትሰዶ። እወ። እወ። ኣብ 24 ሰዓት እታ ክፍለ ሰራዊት፣ ብክፍለ ሰራዊት ከይተረፈ ኢኻ ስታይ ዝገብር። ልክዕ። 58 እባ 85 ኢልካ፣ 85 ቀዳመይቲ ቦጠልን ካልኣይቲ ቦጠልን ቀዳመይቲ ብሪጌድ፣ ካልኣይቲ ብሪጌድ ገለ ስጋብ መወዳእታ ሓላፍነት ከይተረፈ መራሕ መስርዕ ድዩ መራሕ ጋንታ ክንደይ መራሕቲ ጋንታ ተወጊኦም፣ እወ። ክንደይ መራሕቲ መስርዕ ተወጊኦም፣ ብኸምኡ ከይተረፈ መጽእ። እዚኦም ጌርካ ከዓ እንዳ 85 ክንዲ ዘለውን፣ እንዳ 61 ክንዲ እንዳ ገለልካ ከምኡ ጌርካ 24 ሰዓት። ስለዚ እቶም ኦፐሬተራት ልክዕ። ነዚ ክቕበሉ፣ ክፈትሑ፣ እንደገና ንዓኻ ኣርእዮም፣ ኣሲሮም እንደገና ናብኡ ክሰዱ። እወ። ስለዚ እቲ ኣብ ላዕሊ ኮይኑ ነቲ ኩነታት ዝግምግም ንጹር ሪኦ። እንዳ 85 ተዳኺማ ኣይተዳኸመትን። እንዳ 61 ከመይ ኣላ? እንዳ 70 ከመይ ኣላ? ብንጹር ሪኦ። ብኸምኡ ከዓ ውሰን ነይሩ። ስለዚ እዚኣ ናይቶም ኦፐሬተር ናይ ኦፐሬተራት ኣልዒልና፣ ናይ ኦፐሬተራት ናይ ገዛ ርእሶም መደባት ጌርና ክንሰርሓሎም፣ እቲ ንሳቶም ዘሕለፍዎ ዝነበሮም ሃልኪ፣ እዚ በዓል ኣባሓኒ ዝነበሩ፣ ኣብ ዜሮ ዝነበሩ፣ ፋሕ ዝነበሩ፣ ኣብ ኩሉ ቦታታት ከም ዝበልካዮ ከዓ ጸብጻብ ኤቭሪ ደይ፣ ነፍሲ ወከፍ መዓልቲ ጸብጻብ ወታደራዊ ኩነታት ገለ ዝገቱ፣ እንዳ ዜና እውን ብቐዳማይ ትንክፍ ኣቢልናዮም። እንዳ ዜና እውን ኣብቲ ማእከል ኲናት ኣትዮም ናይ ዘርኣይ ሃይለ ትነግረኒ ነርካ። ኣነ እውን ናይ ፍጹም ገብራይ ተንኪፈልካ ነይረ። እወ። ንመጀመርያ ግዜ ብኸምኡ ዝኣምሰለ ስፍሓት ዝተሳእለ ስእሊ እንድዒ ኣብ ገሊኡስ ብደረጃ ዓለም መተወዳደርና እዮም ዝብሉ። ኣብቲ ኩናት ኣትዮም እቶም ጋዜጠኛታት ኣብቲ ኩናት ኣትዮም ክንደይ ተሰዊኦም። ክንደይ ተሰዊኦም። ንዓና ዝፈልጦም ሕጂ ንኣብነት ኣብ ዝተፈላለየ እዋናት ተሰውኡ ሳይ ይፈልጡ፣ ናይ እንዳ ዜና ኣባላት ክስእሉ ሳይ ክገብሩ። ኣብኡ ኣትዮም ኣብቲ ዓውዲ ኩናት ኣብቲ ገለ ኣትዮም። ሕጂ ኣብ ሰምሃር ብዙሕ ጦብላሕታታት ካብ ፍስሃየ ወልደገብርኤል ጀሚርና ናይ ብርሃና ኣምፂና ብውልቀ ሰባት እንዳገበርናስ ነቲ ዝነበረ ሃዋሁ ክንገልፆ ክኢልና። ከምኡ እዩ ከዓ ብከምኡ መገዲ እንተዘይኮይኑ ብዝርዝር ንኩሉ ክትገልፆ እውን ኣዝዩ ከቢድ እዩ። እንታይ ዘኪረ፣ ኣብ ሓንቲ ኩጀት ኮፍ ኢልካ ነርካ። ኣብቲ ሓንቲ ኮፍ ኢልካ ዝነበርካ ኣብኣ እንታይ ኢልካ ፅሒፍካ ኣለካ ኣብቲ መፅሓፍካ? ኣብታ ኮፍ ኢላ ዝነበርኩ ኩጀት ኮይነ ንኩሎም ቦታታት መከላኸሊ መስመር ፀላእን ደጀኑን ብሓሳብን ብፅሕ ብፅሕ በልክዎም ኢኻ ትብል። ሕጂ ኢና ብሓሳብ ንኸዶ ዘለና። ኣብ ቢሰት ፀኒሕና እንደገና ተመሊስና ኣለና። ሕጂ ብዘይገለ ፀገም እውን ተረዲአዮ እቲ ኩነታት ትብል ኣብቲ መፅሓፍካ እዩ። ናብ ተዘክሮታተይ ምዝርዛር ፍጻሜታት ውግእ ሰምሃር 97 ተመሊሰሲ ነቲ ከባቢ ስንጭሮታት ዒላ ገመድ ዝነበረ ምስ ረኣኹ ተረኣየኒ ትብል። ሓንቲ ኤረና ከተማታት ኮይኑ መዓስከርና። ይኸሰካ እዩ ሓደ ሓደ ግዜ ፍሒራ። ኤረና ከተማታት ኮይኑ መዓስከርና ኢሉ ክደርፍ ከሎ ዘማች ኢልካ መስለና ኣብ ሓደ ቃለ መጠይቕ ድዩ ኣብ ሓደ ርእይቶ እዛ ደርፈይ ንኻልእ ሰብ ሂብካያ እዩ ዝብለካ። ነቐፌታ ኣላቶ። ብዝኾነ እንታይ ኢልካ ዘኪርካና? ኤረና እታ ከምኣ ኣይዝክራን እየ፣ ግን ኣብ ዘረባ መልቆካ እዩ። ምክንያቱ ገለ መፀካ እሞ ትድርብዮ ሪከርድ ዝኸውን፣ ግን መን ከም ዝደረፎ ነፍሲ ወከፍ ደርፊ ፍርሓ እየ። ምክንያቱ ሲ ትፈልጦ ስለ ዝኾንኩ። መጓዓዝተይ ስለ ዝኾኑ ሲ መን እንታይ ደሪፉ ፈልጦም እየ። ስለዚ እዘን ክልተ ኩነታት ብደርፊ፣ ብስነ ጥበብ፣ ብስእሊ፣ ብፎቶግራፍ፣ ብምልክት ብኩሉ ኣቲናዮ ነቲ ናይ ሰምሃር ኩነታት። እንታይ ኢልካ ሽዑ እተን ግጥሚ ዘዘኪርካየን ኣብታ መፅሓፍካ ኣለዋ። ኤረና ከተማታት ኮይኑ መዓስከርና፣ ጸላኢ ካብ ሳሕል ተባሪሩ፣ ጀጋኑ ብጾትና ሓፋሽ ኣበስሩ፣ መስዋእትን መውጋእትን ግቡኡ ገይርዎ ይወናጨፍ ኣሎ ጅግና ረኣይዎ። ነተን ኣብ ኩለን ከተማታት ሽዑ ዝወጻ በብሓደ እናጸብጸብኩ ተራ የሐደስኩ ትብል ኣብ ጽሑፍካ። ነዊሕ ከይጸናሕኩ ግን ናብ ምረት ተጋደልቲ ዝመርኦ ደርፊ ሰበርኩ። እንታይ እታ ደርፊ? ንገረኒ። እንታይ ትብል? ገሊኹም ሸቃሎ፣ ገሊኹም ምሁራት፣ ገሊኹም ሓረስቶት፣ ሰብ ግራት፣ ፈቆዶ ስንጭሮ፣ ፈቆዶ ጎቦታት፣ ፋሕ ኢልኩም ዘለኹም ብጾትና ሰማእታት፣ ጎቦታት ሓሊፉ ረኺብና ሳሊና፣ ንዘከርኩ ነቶም ኣብ ሳሊና ዝነበሩ ፍጻሜታትን ውግእ ሳሊና ንምዝካር ጸላእኩ ኢልካ። ሕጂ ኸኣ ንሳሊና ኢኻ ትኸይድ ዘለኻ። እዚ ኢልካ ኮፍ ኢልካ ኣብ ሓደ ኩጀት ኮፍ ኢልካ ከለኻ፣ ሕጂ ኸኣ እንደገና ንሳሊና ኢኻ ትኸይድ ነርካ። ክኣስረልካ እያ እንደገና። እዚ ምስ ረኣኻ እቲ ናይ ሳሊና ወላ ብመራክብ ኩናት ከም ዝነበረ፣ ብሪምሪም ከም ዝነበረ፣ ፋክረስ ከም ዝነበረ ገለ ገሊጽካ፣ እንደገና እዚ ሕጂ በጺሕካዮ ዘለኻ ቦታ ንኸይድ እንዲና ዘለና፣ ንባጽዕ ገጽና ኢና ንኸይድ ዘለና። እቲ ዘጋጠመ ናይ ክላስተር ቦምብታት ጠቒስካ። ነዚ ኩሉ ጠንቂ ዝኸውን ዝነበረ ደገፍቲ ሓይልታት ናይ ደርጊ እዮም። ደርገ ማሕበርነታውያን ሃገራት፣ ሃፀይነት ብምሉኡ ኩሎም ኣብ ጎኑ ተሰሊፎም ዝገብርዎ ዝነበሩ ሰውራ ኤርትራ ንምድምሳስ እዩ። ሽዑ ወላ ኣብታ ደርፊ ሓደ ሓደ ሕቶ እኳ እንተነበረ፣ ኣልገስቲ፣ ኣግለስቲ ትብል ከመይ ኣገለ ኢላ ተዛርብ እታ ነበረ። ናብ ምንታይ ወፂኻ ኣብታ ዝኽርታትካ? ወራር ሰምሃር ውዲት ናይ ኣግለስቲ፣ ምስ ገዚፍ ሰራዊት ኣፅዋራት ምስ ታንኪ ሓምሽሹ ድርዓመን ኮነ ሓኾምሽቲ፣ ምስቲ ኩሉ ኣፅዋር ምስቲ ፋሉል ብረት ክንድዚ ምሽባር እንታይ ዘለኹነት መልሲ ናይዚ ኩሉስ መትከላዊ እምነት። ሕጂ በዚ መትከላዊ እምነት እዚ ኣብ ዝኽሪ እንዲኻ ዘለኻ፣ ንሰምሃር ትግስግስ ኣለኻ፣ ንባፅዕ ትግስግስ ኣለኻ። እዚ ብግብሪ ክፍፀም እዩ ይኽእል እዩ ዝብል እምነት ኣብ ውሽጥኻ ነይሩ ዶ? ኣበይናይ መድረኽ ትብል ኣለኻ? ኣብ ሕጂ ንዕኡ መሊስካ ናብ ሰምሃር እዚ ኣበይ ኢኻ ኮፍ ኢልካ ዘለኻ መስለካ? እዚ ዝኽሪ እዩ። ዝኽሪ እዩ። ኣበይ ኢኻ ዘለኻ? ንባፅዕ ትኸይድ ኣለኻ፣ ኣብ ሓደ ኩጀት ኮፍ ኢልካ እዘን ክልተ ደርፍታትን ገለ ዘኪርካ። ሕጂ እቲ ኩነታት ከዓ ክዝክር እንከለኻ እንታይ ተምፅእ ኣለኻ? ናይ ቦምባታት ምድርባይ፣ ክላስተር ቦምብታት ተምፅእ ኣለኻ። ሓገዝ ናይ ፀላኢ ከዓ ተምፅእ ኣለኻ። በዚ ናይ ሓገዝ ናይ ፀላኢ ሕጂ ኸ፣ ሕጂ ኣብ ሰምሃር እየ ዝመልሰካ ዘለኹ፣ 90 እየ ዝመልሰካ። ኣብ ዕለት 10 ቢለ እየ ዝመልሰካ ዘለኹ። ፅቡቅ። ሕጂ እንታይ እምነት ነይሩካ? ሓደ እቲ ዓጢቕና ነበርና ኣፅዋር፣ ኣፅዋር ንገዛእ ርእሱ ኣብ ናደቑ ዝዓጠቕናዮ ካብ ጸላኢ ሓደ እሱ ዘተኣማምነካ እዩ። ኣብ ግብሪ እውን ርኢና ኢና፣ ኣብቲ ጎላጉል ነጥቅዓሉ ነበርና። ሕራይ። ካልኣይቲ ግስጋሰ ሓደ ተሪፍና ነበረ፣ ብእምበረሜ ዝግስግስ ነበረ፣ መካናይዝድን እንዳ 70ን ንእንዳ ቸሜንቶ ገጹ እጽጋዕ ምንባሩ ምስ ሰማዕኩ፣ ንሳሊናን ንስጋለት ቀጣንን ከምቲ ናይ 77 ድሓዛና ከም ዘይሕዛና ብብልሒ ብብልሒ ክንሰግሮ ምዃንና ተኣማሚነ። ኣንታ ኤሪትራዊ ጸበባ መርሃዊ የብሉን ኣበሳ።